ሰላም ሰላም ክቡራት ተኸታተልቲ ኣገልግሎት ፈኖ ኣጋዝያን ከመይ ትኾኑ ከመይ ትቕኒ እዩ እምበር ሎም መዓልቲ ከም ልሙድ ክልተ ኣጋይሽ ሒዘልኩም መፂኦም ኣለኹ ይዕሸሉን ፀጋይንዮም ምሳና ሓቢርኩም ክትከታተሉ ብክብር ንዕድም ማለት እዩ። ናይ ሎም መዓልቲ ኣርእስና ወይ ዛዕባና ስለምንታይን ንምንታይን ዕላማን እዩ ኢሳያስ ኣፈወርቂ ሃንደበት ቃለ መሕተት ወፂኡ ዝብል ዛዕባ እዩ ዘለና። ትኽልና ናብ ሕቶታት ናክንኣቱ ማለት እዩ። ኣለኹም ዶ ይሕሸሉ ፀጋይ? ኣለና ኣለና ዮኒ። ኦኬ ናብ ሕቶታተይ ከኣቱ ብኣኻ ክጅምር ይሕሸሉ ኳዕድሓን መፃኹም መጀመርታ ባልኣን ፀናሕካ ጆኒ ንኪ። ኦኬ ኢሳያስ ዝመርሖ ምህናፅ ኤርትራውነት መንነት እምበር ምህናፅ ሃገራዊ ቆጠባ ዝብል ዕላማ ንረኣን ኣለዎ ድዩ ያ ትብል ዘይ ቀዳሜይቲ ሕቶ ብኣኻ ክጅምር ይሕሸሉ? ኦኬ መጀመርያ ይቀኒልና ይነዝዕዲ ስለዝሃብካኒ ብምቕፃል ንኩልኩም ተኸታተልቲ ሰላም ምሸት ክኾነልና እንዳተመንኹ ናፍታ ሕቶኻ ንምእታው ፅቡቅ ይስማዕ ኣለኹ ደ ጀግኒ ምግባር ስማዕ ኣለ። ኦኬ ፅቡቅ ኢሳያስ መጀመርያ እቲ ናቱ ፕሮግራም ኣብዚ ዝኸደ ናይ 30 ዓመት ተቀራሪቡ ኣሎ ካብ 1994 ህግደፍ ዝብል ህዝባዊ ግንባር ብወግዒ ፈሪሱ ህግደፍ ዝብል ካብ ዝቀውም ሓደ ፕሮጀክት ሒዙ እዩ ተበጊሱ። ፕሮጀክት ከዓ ምህናፅ ኤርትራዊ መንነት እዩ ዝብል ሕጂ ሓደ ሓድሽ መንነት ምህናፅን ቁጠባን ይሳነድ እዩ ንዝብል ኢካ ቀዲምካ ክትሪኦ ዘለካ ናይ ኢሳያስ ዕላማን ድሌትን ኣለዎን የብሉን ኢልካ ቅድሚ መደምደምታ ምሃብ እንታይ እዩ እቲ ምህናፅ ኤርትራዊ መንነት ንብሎ ዘለና ምስኡ ከ ቁጠባዊ ቁጠባ ክትሃንፅ ትኽእል ዲካ ምስ ሓደ መንነት እንዳሃነፅካስ ቁጠባ ክትሃንፅ ትኽእል ዲካ ትብል ሕቶ ኢካ ተልዕል ማለት እዩ። ኣብ ዝኾነ ዓለም ከም ዝተረኣየ ሓደ መንነት ክትሃንፅ እንድሕር ደሊካ ኣብ ሓደ ሕብረተሰብ ሓደ ሕልፍ ዝበለ ጉሩብ ክኸውን ይኽእል እዩ ወይ ከምዚ ኣጋጣሚ ከምዝናሓና ፍልይ ዝበለ ስለዝኾነ ብድሓር ክትንኩፈ ዝተፈላለዩ ቀቢላታት እንዳታት ግን ገሊኦም ብዝተፈላለየ ዕድል ብቁጠባ ዝለዓሉ ገሊኦም ከዓ ዝተሓቱ ንናቶም ስምዒት ዘለዎም ገሊኦም እንዳውያን ቀቢላውያን እንተልዮም ነዚኦም ጠርኒፍካ ኣብ ሓደ ስምዒት ኣብ ሓደ ሃገራውነት ተምፅእ ትኾንካ ቀዳማይ ትገብሮ ነቲ ብቁጠባ ሓሊፉ ዘሎ ሰብ ኢካ ጠጠውቶም ምክንያቱ እቲ ድሒሩ ዘሎ ከምኡ ሃገራውነት ክስምዖ ከምኡ እንድሕርዳ ክኸውን ኮይኑ እቲ ሌበል ናይ ቁጠባ ክመፅእ ኣለዎ ማለት እዩ። እዚ ሌበል ናይ ቁጠባ ክመፅእ እንተኮይኑ ከዓ ብመሰረቱ ደውታ ናይ ቁጠባ ኢካ ትፈጥር ማለት እዩ። እንድሕርዳ ወዲሰብ ክነግድ ክዛረብ ከብል ኣፍቂድካ ኣሉ እቲ ስምዒት እዩ ዝቕፅል ሰብ እቲ እንዳእንዳ ኮይኑ እዩ ዝቕፅል ቀቢላ ቀቢላ ኮይኑ ዝቕፅል እቲ ናይ ሃፍቲ ኣንፈት ዘለዎ ከዓ ሃፍታም ኮይኑ እዩ ዝቕፅል። ስለዚ እቲ መንነት ትፈጥሮ ይትኽእል ኒኻ ስምዒት ትፈጥሮ ይትኽልና እቲ መንነትን እቲ ስምዒትን ብቐጥታ ምስ ቁጠባ ዝተኣሳሰር እዩ። ምስ ቁጠባ ዝተኣሳሰር ንኣብነት ሓደ ዝነግድ ሃፍታም እንተልዩ ሃፍቲ ዘለዎ ሰብ እንታይ እዩ ዝደሊ ብድሕሩ ካብኡ ዝሓሸ ምህዞ ተበልሓነት እዩ እቲ ልዕልና ኩሉ ግዜ እንዳቐፀለ እዩ ዝኸይድ ማለት እዩ። እንዳቐፀለ ስለዝኸይድ ከዓሚ እቲ ክትፈጥሮ ደሊካ ዘለካ ሓደ ዓይነት ስምዒት ሓደ ዓይነት ሃገራውነት ካ ክፍጠር ኣይክእል እምበር ኢሳያስ ከዓ እንታይ እዩ ገይሩ እቲ መበገስ ናቱ እቲ ዘንበቦ ናይ ኮሚኒዝም መፅሓፍቲ እቲ ናይ ሱሳታት ኢሳያስ ክንርድኦ ዘለና ቆልዓ ሱሳታት እዩ ነይሩ እቲ ወዲ 18 19 ዓመት ኮይኑ ሳውራ ዝነበሮ ግዜ እቲ ሽዑ ዝነበረ ኩነታት ካብ ዓብዩ ሽዑ ዝነበረ ኩነታት ሃገራት ዕራብ ቁርብ ሓይል ብዝነበረን ኣብቲ ከባቢና ሓያል ፅልዋ ብዝነበረለን ግዜ እቲ ናትና ፖለቲካ እውን ብሰንኪ ናተን ፅልዋ ምትእታው ናይ ጀብሃ ዝተፈላለየ ዓረባት ኢደ መፅን ናትና ኣገዳሲ ናይ ጂኦግራፊ ቦታ ስለዝኾነ ንዕኡ ረብሐን ኣብኡ ንምውሓስ እቲ ዓረባውነት እስላማዊ ዓረባውነት ዝብል ሓሳብ ኣድያ ምፅአን ኣብቲ ሃገር ንምእታው ብጀብሃ ገይረ ንሰርሓን እየን እሰስካ ኣብ ውሽጢ እዚ ኣተሓሳዘባ እዚ ተፈጥዩ ምስቲ ናይ በዓል ማኦ ዘንበቦ መፅሓፍቲ ተደሪኹ እንታይ ገይሩ ኖ ነዚ ሃገር ኮይኑ ዘሎ ትግርኛ ከምዘለዎን ተቐፂለ እቶም እንዳታትን ቀቢላታትን ምስቶም ዕራብ ኮይኖም ኣይደቅሱንን እዮም። ስለዚ ንኩሎም ጨፍሊቀ ሓደ ኤርትራዊ መንነት ዝበሃል ካንፀሎም ኣለ እንታይ ጥልያ ናበጊስዋ ዝነበረ ንዓኣ ናተይ ቅርፂ ናተይ ኣተሓሳስባ ገይረ ሓንቲ ኤርትራውነት ዝበሃል ካሃንፅ ኣለኒ ዝብል ሓሳብ ኣምፅ እዩ ማለት እዩ። ንሱ ከዓሚ መጀመርያ ንስቲ ሓሳብ ሓፋቢሉ ንድሕር ኣምፅዎ እቲ ወዲ ሓረስታይ እቲ ትግርኛ ድኻ ሸቃላይ ድኻ ከተመኛ ወይ ናይ ከተማ ሕብረተሰብ ትግርኛ ክርድኦ ይክእልን እዩ። ብዛዕባ ነሽን ቢልዲ ንዓ ኤርትራዊ መንነት ካሃንፅ እንተልካዮ ንሜድያ እታ ክገብር ክልሕፀዝ ክኸይ ስለዚ እንታይ ኢካ ክትብሎ ዘለካ መጀመርያ ክዕወት ኣለዎ ብመን ዕወት ትፈልጥ ነይሩ ኢሳያስ ነቲ ክዕወተሉ ዝኽእልካ ምስቲ ናይ ጀብሃ ዝነበረ ክፀራርግ ስለዝነበሩ ነቲ ናይ ብሓቂ ሃገራውነት ናይ ትግርኛ ዘለዎ ዓድኻ ተወሪሱ ባይትኻ ፈሪሱ ቋንቋካ ተጋሂሱ ቋንቋካ
تحقيقه إله بسمعته بمريته بقانقه بتابوته سلزوته التي كتمنيا التي دخاو الدحرستين نبت ميدا خيلو سياسكو في لقول لغامي مكا يوم هاقراو يعني نتصورا فتير أمو تبالحات إننا يتقرنيا قيرهم تقويلا نا يتقرنيا تسمعيلنا يتقرنيا تعليمنا يتقرنيا تنسألا نا يتقرنيا توفاي إنتن التي بقى نزل العلامة ترير مخان كامل كي أبغزهم نبرا حيزهم سلزغون خان نتصورا عويتهمو بتان إحنا العلامة ننتقل زي جبهة سلاماويت عرباويت يالو نعوهم بتسمعيتهم نبت ميدان خصوص الله فقيرو تي ود حرستين نتي شاكالين كانت صورة شاكيمو كي تمهاري مهورات كو قبرو زي كلو مساب حبرسو بيس تمهارو بناي أمريكا حقز تمهارو جنرالات ناي درقن ناي هايلة سلاسين حانتو خان تمهارو في دل كي قطورو زغودو بعلو وشخان عموه مخابيلو مخامي تالي لاو نتام تشير سياسعو نزاح نتا نشين قلدن تبل نتيوم دك حارسوت نتنا هزباو قنبار سمعيت نتنا هزباو قنبار سراويت نتنا هزباو قنبار تكالات حزو تغطل اي كلن سيزن تغقبر نيرو مجمري قدام يتفت قبر زلو تزباو قنبار كمز فلت علامون لاو نسلز نبرب كيخا خب حالان نستو السنة قزي افت مريح ان الزنوبور هاقراوين ايلي كساب شرحتا تعالي منع اوم زا اليوم كا نتاي كمهز نيرو استو السنة ناتس انت كهب نيرو كابت تيسعان سلستن ويسعان اربعتان تسعب تسعان شوعتان زنبرخا قواب نقبر لنا قلق لنا قلق لنا قلق نسيو جيرو مالا بدعرو قل نتو ما خرانات زغونو هاقراوين زغونو تقرينيا مبحاد بكايدنا بقودقوار المسأتوه هاي بحاك انتنا شنبيلدين كاقدام هاي وقبرن انتاي كان نتو تقرينيا باري عم قباري نتو يوم نقادو ناي تقرينيا بومولوهم هفتامات رأسا مالاوين زنوبرو فقودو دوباي دو فقودو قلن كايدو معاد كابيتال زنوبرو معاد سرح تنياتا زسوح زنوبرو معاد فاوريكاتات زنوبرها نعان بسميس جيروهم نتو يوم هفتام انتاي قبر دولي سياسي بك أن نتي نساتو من تل يوم هاقراونا ناي تقرينيا هاقراونا ناي تقرينيا نتقيقا تناطي ارتراونا الزبال حساب كسرح سلازيكل إيكونومي تطأو كبلالو موسو زخايد كان وان وان نايتي ناي إيكونومي دوتا فوليسي ناي وشتي نتي زخونة سرعة فوليسي اختاكل كله وشتا هاقر ناي دق وناي فوريان فوليسي ناتو خامي مستو وشتاو ناتو فوليسي استعساس لازم زقودا يزخامي منين محازو خونا زلو أميدان تريني بمطقنو زباو قنبار مسماني زمدنا قبرني رو خسابتي زاعتولو مس إسرائيل مس إمريكا مس إنجليز مبر مس عراب كويني كونن ساورا كايدي لك عافتيا نشين بلدين مس عطو بفول لايك عد حرق التشحق نساس قدامو تاركيز قبرن ماني إسرائيل إمريكا إيروبا نتين برئسة مال نعانا أقدس تزقونا هاقرات مسا انكم نسألا يجير إذن بغطا نتاي زاستاسسر مستقبت هاقر ناي قطبا متكال دليت زي مهلاو مغنياتو أمر ناي قطبا مس نقدر زهبك عداقة زخونك نبرت أمسي خا قليت زخون النبرت عدها خطو تخا عدها قليت زخون النبرت عداقة شيء تعلق زخت قبرك أمسين حيل زلوني خاطب زلك فلازم سياس مزيان عاشي مسمنيو زمن النحوم مسمنيو منعهم زمصر قبل الناي فتينو مزيان السودان يمن جيبوتي قل زلوا في قرابة تنا تدريرا بزير ديت حضرة زي كلام سأني تأسسير النعمة فلازم سياس علامة تبقس كله سياس تبغون قربزي حسيفة لتني زرد دوت راح يزينه مره سياسنا يكون طبع على ما خم زي بلو حنت ما علتو طبع صريح يلو أي فلت ليس زيهم سياس زي فلتو ويد ما نهيجد في زي فلتو عبد الجلو سيلهم حسوتي بلس إنياتات تسقعهم قرادي تزغنو نستاتهم كم زي نايكونهم برنامج زلو نهيجد في جلو غيرهم كقرب وجلف في الدنيا ما استفلا ليك زيها هيجد في جن بفلاي هيجد في مالت حد خطر دو سياس مالت هيجد في جن دحرت لكم كأساسي بايتو يبلان فارمن زغون البرلمان يبلان زغون نغير يبلان اساس بلا تودي على ناي اساس تاع هاجر ناي اساس ناي سدرابيتو لذلك اساس كا خجمر كساب زعلت ازيا ناي قطبا زبال بروغرام يبلو بروغرام زي يبلو مخنيات كان مستي نسو زحسبو ماشين بيلد لذلك زي كيديو لذلك صموق ابيلا نا بستايكن ابتا حطو مملاس مالتي يقدر كجمرن كود انكساب هيكدف زلا خافت هاجر نايكوطوا بروغرام يلنا حبرت سبنا وناورو خما حاش دليت يبولن اته ناتو نايكوطوا بروغرام يلو زعامنن نوتهم سبخ ساغم اندان قبيلان بيت ناي ود تگرينيا غلوبوت ناصا غلوبوت غير كان عوم غزاوت مسراح مبرهت متاو عدم مسراح مغنياتو كمت تگرينيا عدو غوبرو كمت تگرينيا خمهار لو ميلس لزحس ناي اساس قطبا كن نروحو قطرات يلو زطمقن معناته روح قطرا بايكونن اينوي نسو تاي زولو رحو قطرات يزولو رحو قطرات زولو بعينها غاش باركاز يوم سبق ساقم زنوبرو عدسات مقبار
نعم محدار بيت مرتي غير كم مهار نسيو ناي سياس رحو قطرات لذلك سياس قطباناتو ديغا قال لنا بلكا نتم اوزلو اندان قبيلانكا بغلبت ناي تغرينيا ناصا عدلات اندا فطركا نعوم ممعبالي زبلنبر زخون يخون ناي قطبا بروغرام نيرون حليون ايفلتوني معناته مليسا يخون تصاغبر جوني بتعمي تصبق غير كاجلت كيا وحشلو تجاي الله غادي غاتم عندها الله يسمعك الله اوكي دي حطو دك ملكا ولا سامح اسكان لها اسكي لها انا لو اتفيت دراوي دك ملكا ولا مسياس مروه مناس ارتراو منة تنبر مهنات هاقراو قطواز بالعلامة اللي وليو ابا انتايت مدالا اي سبوك تحطو سبوك ورو دارقا غرفالا كلها تتيبو عندو حاول شلو غرفالا يبدون اشتاك غرفالا يسابيكنا غرفالا جريمو زخان انت اهم الدليل هو إسايياس كابز فتر كساد حج زلوة همدا شول زلوة حج فتر وطبع إلى حاسيب أي فلت الموناتو وطبع إلى حاسيب انت زفلت نورو نتن نمرا هزبا قنبار عميرا خوين ويشعالي هزبا ميرا زخان زتقين تكالاتن اندسترن كلن نقرات عيم عنوانن نعوه نسخي ترفاون عبكن دي ناب روحو قطرة ناب مس كوابين عدلوها دخاتها زي ردي الدو كبلا زي كيلا مس إيتوبيا مس يمن مس جوبتي كزام لنا مس ديهم كمزي خوانا لا زيان كمزي خوانا لا زيان كرو الله كمزي وسلس خوانا دلوها نحنا هون كنتن قلنا ناب لنا هو بس اهم واسرنا نورمال نستو قريفو علامة قطعات الزرلو نابتن علات هاقرات نابتن فنقدر لن تخيل ان كان هاوان بحر لن تخيل كان بحر امريكا بحر غير كان سوعد سعاد إسرائيل مس عربة ويان قلك نجد مجمرة نروم هذا ينحافش عوي كل كذي تقول تحشول سلسلة برا بزعبا ناي نيشن بولين ويكا ناي هاجروا من مناطق نتش عت بهيرات زب الأمر تليفون دعوة طبعا لحسب ويكرت دعوة طبعا زب الأمر سلسلة زب لها ناي أبحدش عامل إن إنتربي خود حسب وزن برا زوق أردت هاد بس كحجي ناب ناب التلفزيون ويك انا بدا مسكوت نايبوز هو قلت زجمرهاني بمهنات كمدي مهنات علماء نايقطوا سلاذ يقولوا بقى بزناي محبر حواته قاعده انا حمشت عامت بدعوا قطبا بدعوا اندستري بدعوا تكنولوجي بدعوا ساينس مسكوت صنحي ومون تمنعو زي فلطو انت عايز قبل زلو انت عايز زارب زلو وين مهنات ويك انا روتني لون زي سمعوا فيك هكذا زلو هاني فستو بيلون بقى ابي PowerPoint لما Photoshop سيلم قلم له سيلم ذي كنا نقدر فتيرهم قطوا عبايتي قلم له كل حسوس قنر بلي ما نقدر تقول شو سلطة لا بقى هو حاس سلطة في نزنا قصة أس نايم محاور خاطع قاعد عن كذا بهذا أنا بزك أتوم فيك ناتو خاني كم سب زي قطرهم كعب دعوة قطوا روب دعوة عبايتي رجع لك رحب سلطة سر زراعة بقى علامو أقول سلطة زي لزي أتفر سنة لزي أنت خراب أب وأنا سنت زي هريمة حمدي أكره أبتدأنا قلنا سكات لنا قلة كبيرة بقى زي آخر فصلنا أيه بقراري مخان أبلا مسكت مسيو كم علامة خم ديبلو نايكوت أبارة خم ديبلو كاري علامو أب نشيم بولدين كم دلو بعلوها أتقبلوه ويكا أكاليوه مالتي سلزيد يعني إيش تفصله كل تبتيوه إيش الحال يا تبغ من تجاي اسك يحشلو ابازي انا يمجمر تعرفي ذاتني اسك حتىك سلمتاي ان منتاي علماني وسياس عنده قلم حتت غيرو اذا انتي تقول على نغير الله يحشلو تملو تزارو نغير اوريدي صقش تنكفكف ابيلو اصنيحيو سياس كل غزي انتايو نابنت سياس قدم من حرينايو اب عامت بو حلو ثلاثه غزي اربعه غزي انترفيو زو صنيرو بمخنيات حدش عامت بمخنيات عسرا سنه بمخنيات سران اربعه تنقمبت استفال عليه مخنيات اندافتر كل جزي انترفيو مثلا شعون تايو سياس سلو موغوتاو زخوره انصارو ينوبن بتحبره تسب صلوه غبرو لو زخيل بقى خموغوتو زخيل سنربونا نايت حبره تسب كنقنا زخيل حساب زنبرو ينبرن بقى موصي نسن مولو نتي ناي ميديا منبرو تقاصيرو سلاذ نبره موصي كل جزي يزبل سياس دحري منصا محبر حواتا غازيان قد كل جزي ام محبايا مخنيات كل انتن ناتو بعتي حدا زغونا يكون قنمزي عبد الحبر حوات اغازيان منصو نشين بلدن انتايو زردو اي نبرن سياساي زغبر زلو ديكتاتور كوينو متغرواي سلا زغونايو بعاليتو ويدما بديكتاتور كوينو بغلته زي كوينو خصو كمزي كاب حرقان كاب قيم انت زي كوينو بر بوليتيكالي تحسو تنتينو
ብዛዕባ ናይ እስያስ ድሌትን እስያስ ዝገብሮ ዘሎ ከይድን ዘረዳእ ኣይነበር እስያስ ቁሱን እዩ ነይሩ እቶም ተቃወምትን እቶም ደገፍትን ኩሎም ናት እዮም ነሮም በተሓሳስባ ኩሎም ናት እዮም ነሮም ሕጂ ግን ሓደ ሓሳብ ተፈጥዩ እዚ ሓሳብ ከዓ ንዕኡ ነውፅ እዩ ኣብዚ ዓለፈ ርኢና ኢና ናይቲ ሃገራዊ ድሕነት እንታይ ኢሉ ወፂኡ እንታይ ተዛሪቡ ርኢና ኢና እዚ ከይዲ ከይዱ ከይዱ እዚ ንክንጉስጉሶ ፅናሕና ኣብቲ ሕብረተሰብ ትፅሚት ፈጥዮም ምናቲ ሕብረተሰብና ብተፈጥሩ ናይ ትፅሚት ሕብረተሰብ እዩ ህዝቢ ትግርኛ ክበሃል ከሎ ትፅሚት ዘለዎ እዩ በቃ ወላድሲ ንውሉዱ ካባይ ካሓይሽ እንዳበለ እዩ ንሱ ከርተት ክብል ከሎሲ ወደይ ካባይ ካሓይሽ ኣነ ዘይበፃሕኳ ወደይ ከብፀሓ እዩ እዚኣ ንወደይ ተገዲፈሉ ንሱ ኣነ ሂድሞን ተሰሪሐሉ ፅባሕ መረባዕ ክሰርሓይ በታ ዝዓቅቡ ኩሉ ግዜ ዓብይ ትፅሚት እዩ ዘለዎ ትግርኛ ስለዚ ነዚ ተቀቲልዎ ዝነበረ ትፅሚት ዝማሕበር ኣሕዋት ጋዝያን መፅኻ ኣባራብ እዩ እሞ እተን ነተን ትፅሚት ተሓቢኢለን ዝነበረ እስያስ ነቶም ደገፍቱ ጆሆ ሒዙለን ዝነበረ ከዓ ናይ ሕወሓት ዶብና ስለዘይተሓንፅፅ ሕወሓት እንዳበለ ይፀንዩ ሕጂ እዛ ናይ ሕወሓት ቅንጥጥ ምስ በለት ኩሉ ሰብ እንታይ ክፅበት ደጋፍናቱ ሻሎ በቃ ናይ ባሓቂ ንእስያስ ብሰንኪ ሕወሓት እዩ በቲ ፕሮፓጋንዳ ኣሚኑ ዝፀንሐ ሰብ እንታይ ክብል ድሕሪ ምጥፋእ ሕወሓት ዋላቲ ውሽጢ ሃገር ዘሎ ግደፎ ዞም ኣብ ደገ ዘለዎ ፕሮፓጋንዳ ንህግደፍ ዘይፈልጦ ፌክ ናይ ህግደፍ ከምዝሓው ፀጋይ ዝበሎም ዘይኮኑስ ቶም ኣብ ውሽጢ ዘለዉ ቶም ሰራዊትና ምቲ ህዝብና ኣብ ሽግርን ኣብ መከራን ዘሎ ድሕሪ ምጥፋእ ሕወሓት ንገን ነጋዳይ ሕረስ ሓረስታይ ክኸውን ኢሉ ትፅሚት ዘሎ ስለዚ እሳያስ ነዛ ነገር እዚኣ እንታይ ክፈጥር ኣሎ ካብታ ናይ ሕወሓት ዝኸፍአት መፍትሒ ዘይብላ ከምፃሎም ኣሎ መፍትሒ ዘይብላ ንዘለኣለም ዘይትፍታሕ እሳያስ ብሂወት ክሳዕ ዘሎ ዘይትፍታሕ እዛ ናይ ሕወሓት 20 ዓመት ኣካይዳ እያ ሕጂ ግን ዘይትፍታሕ ከምፃሎም ኣሎ እቲ ናይ 20 ዓመት ትፅሚት መን እዩ ሓደ ካብዞም ኣባላትና ይመስለኒ ኣይ ቲንክ ተዘይተጋገሲ ናይ 20 ዓመት ትፅሚት ብክልተ ሰዓት ቅሂሙ ዝብል ፅሑፍ ርአ ነረ ብጣዕሚ ሃገሪማት ነታ ፅሕፊ ናይ 20 ዓመት ትፅሚት ዝነበሮ እንታይ ክገብር ኣለዎ እስያስ ኖ ወያነ ኮላ ሓንቲ ይኮኑን ወያነ ዳ ዘይምሳና ተጋዲሎም ዝኣተወ እዮም እቶም ለኣክቶም እዮም እቶም ፀገምናትና እምበር እቶም ንስርያ ንዒራቅ ዶ ንሽወፅ ዝኩለ ፀገም ረኪቦም ዘለዎ ኣብዚ ዓለም እቶም ቀንዲ ለኣክቲ መሳርሒ ገይሮም ዝሰርሑ ካልኦት እዮም ብተዘዋዋሪ ኣሜሪካ እስራኤል ኤሮፓ እዮም ስለዚ ንሶም ኣብዚ ዓለም ክሳብ ዝህለዉ ከዓ ሽግርናትና ጠጠዋ ይብልን እዩ ብዛዕባ ቁፀባ ይትሕሰቡ ብዛዕባ ወሰቅ ደሞዝ ኣይትሕሰቡ ብዛዕባ መናበሮም ምሕያስ ኣይትሕሰቡ እንታይ ዳ እታ ቀደም ፅንዑ ይብል ነይሩ ፅንዓት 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 ይብል ነይሩ ሓዳሽ ቃል ወሲ ኣቢሉሎም ክተት ኢልዎም ሕጂ እቲ ክተት ንዕኦም እንታይ እዩ ቃል እዩ ጥራሕ ቀይሩ እስያስ በቃ እዚ ጉዳይ እዚ መልሲ ዝሰርር ዘሎ ኣሜሪካ በቃ ሕወሓት ጠፊዐ ኢላ ይትቀስንኒ ዋላ ዚ ውሽጢ ዓዲ ክሰርዓልና እየ ክብሎም እዩ እቲ መልእክቲ ንሱ እዩ ስለዚ ኤሜሪካ ኮላ ኤሮጳ ኮላ እስራኤል ኮላ ኣብዚ ቁጠባይ ንፈጥር ኢልና ምምሕያሽ የለን ንፅናዕ ጥራይ ንክተት እዩ ዝብሎም ብተዘዋዋሪ ግን እንታይ እዩ ናይ እስያስ እዚ እቲ ናቱ መልእክቲ እዩ ነቲ ዝነበረ ስምዒት ነቲ ዝነበረ ትፅቢት ንምቕታል እያታ ኢንተርቪው ብሙላ ምክንያቱ እንድዕል ትዝክሩ ኮይንኩም ብምክንያት ሓድሽ ዓመት ክመፅእ ኢሉ ቅድሚ ወርሒ ኣብዚ ማስሜዳ ተዘርግሒ ነሩ ሓቢሮም ነሮም ከም ኢሎም ሓቢሮም ነሮም እስያስ ግን ብምክንያት ሓድሽ ዓመት መፅኡ እንታይ ይክብል ክእክብ ነይርዎ ትፅቢት እዚ ናይቲ ሕብረተሰብ ስምዒት ክሪኦ ነይርዎም እዚ ናይ ሕወሓታይ ፍጠር ክፅፈ ኣነ ዘይበፃሕኳ ወደይ ከብፀሓ ተፀቢኡ እዚኣ ንወደይ ተገዲፈሉ ንሱ ኣነ ሂድሞን ተሰሪሐሉ ሰብሪኡ ሽዑ ነናይ እስያስ ክቅፅል ንድሕር ኮይኑ ቀንዲ ካነትዮም ደገፍተይ ዝብሎም ክሕዞም ንድሕር ኮይኑ እታ ስምዒቶም ንቀትል ኣሎ ካልእ ኣማራፂ የብሉ ነታ ስምዒት ንምቕታል ይመፅ ስለዚ ካልእ ዋላ ሓንቲ ሓድሽ ነገር የለን ካብ ዝተዛረቦ ብሙሉእ ዝተዛረቦ ዋላ ሓንቲ ሓድሽ ነገር ኣየምፀን ብዛዕባ ቁጠባ ቁጠባ የለን ኢልዎም ኮረና ምክንያት ኣይኮነን እዩ ቅድሚ ኮረና እውን ቁጠባ ኣይነበረናን ኢልዎም ኮረና ፀላ ሓንቲ ይኮነን ቅድሚ ሽጉራት ኢና ነርና ተሽጉር ተላሚድናየ ኢና በቃ ኣብቲ ሽግር ምንባር ንዓና ወላ ሓንቲ ይኮነን ኢልዎም ስለዚ ናይ እስያስ እታ ቀንዲ ዘምፃቶ እታ ቀንዲ ዝተዛረባ እታ ናይ ፅሙቅ ኣቢልካትን ናቱ ትሕዝቶ እንተሪኢካየን ነቲ ሽግር ኣያክተመን ክንቅፅል ኢና ክንምክት ኣለና ክንፀናዕ ኣለና ትፅሚት ኣይትግበሩ ንክብል ይመፅኡ ካልእ ትሕዝቶ ይነበሮን ማለት እዩ ብሓው ፀጋይ ግን ፅቡቅ ገይሩ ተናኺፍዋ ስለዝነበረ ንምምላእ ጥራሕ እዎ ብጣዕሚ ፅቡቅ ኣብጋ ሓው ፀጋይ ተናኽፎ ነይሩ ብገርከቦና ኣብሲልክ ኣለካ ፀጋይ ናባካ ከበለ ሰምዓ እንዳክል ኣለካ ስለምንታይ እዩ እስያስ ንሃገርና ኤርትራ ቆጠባ ፈጢራ ነፍሳ ክኢላ ከም ሃገር ክትቅፅል ዘይትኽእል ገይሩ ድዛረብ ኣብዚ እንታይ ትብሎ ነገር ኣለካ ፀጋይ ኦኬ ኩሉ ግዜ እስያስ እንታይ መሲልካ ኩሉ ግዜ እንታይ ዝገብር
በቃ ሽርህን ጉርህን ይዘፍር ሁሉ ጊዜ ሽርህን ፍርህን ዘጉርህን ሽርህን ይዘፍር በቃ ታይዝገብር በቃ ህዝብ በቀል ነገር ዘይሩዶ ወይ ከአና ቃራና ወስድ ቃላት ወይ ከአሐድሽ ቃላት እንዳምጸ ይውታሽ ምዝገብር ዘተናግሮ ነው ህዝብ እጂ ኤርትራ ርሳኺላ ቦጣባ ርሳኺላ ከከዳ ከለኛ ብዘካ የመን ብዘካ ሱዳን ብዘካ ኢትዮጵያ ብዘካ ገለገለ ይዝብል ማለት እናቱ እዚ እና ሐደ መጽየን ትህርም ዘየን ቆጣን ትዘይ ገርና አዚ ሰላም ረጋጋ እንደ ዳዚል ይው ንህናውን ምሰን ማዓር ህወት ማዓር ማዓር ስለዘፈና በቃ ንህናውን ቆጣባ ህንክ ለርስና ህንክ ላይነ ፈለኒና ይዝብ እዚ ሕጂ ሽርሂ ወይ ከአጉርሂ እንበር ኤርትራ እንደዳሪ እናያ ምስሱዳን ወይ ከአምስ ኢትዮጵያ ወይ ከአምስ የመን ወይ ከአምስ ጅቡቲ አይተዋደረን ወናቱ በዓል ሱዳን በዓል ኢትዮጵያ በዓል ጅቡቲ እንደዳሪ ኸን በዓል ማዓት እንዳን ቀቢላ ቁጥር ዘይብሉም ሳስሳ ሰብ ዓዝ ኾኑ እንዳን ቀቢላ እንደለው ነንፈፈሉም ዝባልዑ በቃብ በቋንቋዲ ወላ አንተ ናንተ ለይትሲ በዘይ ናይ ደገ ረዲየት ዶኩ በዘይ ኹሉ በዓል ኢትዮጵያ ታሪኻ ወኻ በዓል አሜሪካ ኸ በዓል ቻይና ስዱ ፍስር ገንዘብና ገበት አስጋብች ስካይ ጸኒሃ ولا حجيون ابي وهمي زكاي دالو قومنا جبت تحريقا جبت بزي فرنسا حنت لي تفتح دري تخلينا قومنا يمن تاريخا بعوانا دا الصومال تاريخا بعوان تركي رجي بقى ازين بقى نن زدن حارن تزي كوينن مسن تزيرجن قطان تزي سريحن لك خايترا ابزوانا بحنسا تزفنا حاده سولا تزفنا مسن ساخت لي تخلينا نابلتا شرحي زغب እዚ ግን ጠፊ ወዘ ይኮነ ነትናቱ ዑላማ ነትናቱ ዑላማ በቃ ኢትዮጵያ ዘሎ ማዓት እንዳን ቀቢላን ሱሳዲም ሰማንያ ዘ አብስራን ዘሎ ኾሙ ነንፍሩደም ዘይ ተአምን ነንፍሩደም ዘፋላዱ አሐድን ዘዘይ መጽም ነዚ ሒዝ ወዘሎ ፕሮጀክት አብ ኤርትራ ዘሎ ሸሙን ተደም ሸዓተ ዘሎ ቢሄራ ዘሎ ግን እንዳን ቀቢላን ቢሄር ከማንያ ወጥን ገሊም ቀቢላ ወጥን ገሊም ጋ እንዳው እንዳርጋ ሳብ እንዳን ዘሎ እዚ ነዚም ከም ታሽም ጎሩ ወጥሩ በቃ እዚም አሐደፍ መጻይ ክእልን ዝብል ንሱር ፍልም ዘለዎ እጂ እቲ ሓቂ እንተዳርኢና ግን ኤርትራስ በቃ ንጹር ዝኾነ ሃገራዊ መንነት ኣለዋ ንጹር ዝኾነ ባህሊ ኣለዋ ንጹር ዝኾነ ማሕበራዊ እምነት ዘለዎ ህዝቢ ኣለዋ ረዲያላ ስለዚ እንትርአ ንጹር ዝኾነ መንነት ኣለኳ እንትርአ ንጹር ዝኾነ ሃገራዊ እምነት እንተርአ ኣለኳ ንስኻ ኢንዳስትሪ ቆጠባ ክትሰርሕ ንስኻ ድሉው ኢኻ ድሉው በቃ ዝብልሲ ድሉው ኤርትራ ኸኣነ ልክዕ ከምቲ ንሱ ከም ሱዳን ከም ጅቡቲ ወይ ከዓ ከም ኢትዮጵያ እነን ዝሉን ዝባልዑ ከምዶም ጃንዳ ተኺሉ ማዓፈንጂ ፈንጂ ማዓፈንጂ ኣብቲ ፈንጂ ኣብቲ ፈንጂ ተኺሉ ዝብሎም ኣብ ኢትዮጵያ ዘም ንሕወሓት ጃንዳ ዝብሎም ማለት እዩ እንታይ ማለት እዩ ብእንዳን ቀቢላን ዓንቀቲ በቃ ብሄረ ብሄረ ሰባት ናበሉ ፈላለዩወን ግን ሕወሓት ዓቆመ ይነበረት ንሱ ኣብኡ ንጋገ ዘሎ ጋኒ هو معبر امن ديبلن يا حاجه كبلك الى ودي خالي عند ودي خالي هو لا لا الله الله اجي كفنجي غرمل استخلن دبلون اجي ناي ناي ايثيوبيا ناي زمان جاندا دبلون اجي روحه نبعلو كمزي كمزي لك عند ناي سياس حساب نرو ابيتاوي ابيتاوي زيت نابل معبر معنا بره بقى نز ነዛ ኢትዮጵያ ሳብ ሓንቲ ተቆሊሉ በቃ ብናይ ምሓራ ብናይ ቋንቋ ታሽሙ ገይሩ ኣብ ሓንቲ ተቆሊሉ ክገዛ ሓሲቡ ነበር ከምቲ ኢሳያ ዝብለና ዘሎ በቃ ብብሄር ናኸፋፈሉ ናይ ምሓራ ናይ ትግራይ ናይ ገለና በሉ ዝገበርዎ ነገር የብሎ ዓቕሚ እውን የብሎም ሕወሓት ከምኡ ክፈጥሩ ዓቕሚ የብሎም በቃ ተፈጥራዊ ከምኡ ምሓራ ምሓራ ይኮኑ ተፈጢሩ ትግራዋይ ከዓ ትግራዋይ ኮኑ ተፈጢሩ እዞም ኦሮሞ ኦሮሞ ኮነ ተፈጢሮም ቀይሮም ማለት እዩ ሕጂ ከምዚ ኢሳያ ዝብለና ሕወሓት ጃንዳ እውን 25 ዓመት ዝተኸልዎ ፈንጂ ንዕኡ ንምውፅኡ ከቢድ ንክንወፅ ግዜ ክወስደና ከምዚ ክተ ፅናዕ ዝብለ ዘሎ ዝብለና ዘምሰ ቅንትማሊ ገለመለ ከምኡ ይኮነን ስለዚ ኮነ ኢሉኡ ነትናቱ ዕላማ ነቱናቱ ታእሽሙ ክሰርሕ ዩ በቃ ኤርትራሲ ርእሳ ክትክእላይ ትኽእልኛ ቆጠባ ክትክእላይ ትኽእልኛ ዝብለና ዘሎ ነዚ ሽርክ ንምባል እዩ ብትሓቂ እንተዳምፂካ ግን ኤርትራ ንፁር ሃገራውነት ናይ ትግርኛ መንነት ኣለዋ ንጹር ክብርታት ኣለዋ ንጹር ዝኾነ ሓያ ዝኾነ ማሕበራዊ እምነት ኣለዋ ማለት እንተ ደኣ ንጹር ሃገራዊ መንነት ማሕበራዊ እምነት ኣልኩ ከዓ ኢንዳስትሪ ክትተክል ቴክኖሎጂ ክትተክል ንግዲ እንካን ሃባን ክተብል ብቁዕ ኢኻ ማለት እዩ ስለዚ ኤርትራ ልክዕ ዋላ ሱዳን ትንደድ ዋላ ሶማልያ ትንደድ ዋላ ጅቡቲ ቃልቃል ይበላ ንዓናሲ ፍፅም ኣይትን ክፈናን እዩ ከምቲ ኢሳያ ዝብሎ በቃ ንሰ ማዓረ ስለዝኾነ ከምዚ ስለዝኾነ ንሰ እንተ ነዲደ ንሰ ንሰ ብቲና ንሕና ከዓ ከምኡ ስለዘይመቐስን ገለ ዝብለና ዘሎ እዚ ካብ ሓቂ ዝርሓቐ ሓሶት እዩ ማለት እዩ ስለዚ ንሕና ንፁር ዝኾነ ሃገራዊ መንነት ኣለና ልክዕ
ኤርትራ ከም በዓል ሶማል ከም በዓል ጅቡቲ ከም ኢትዮጵያ ዘኮነ ኤርትራ ሲ ከም በዓል ኢራን ከም በዓል ቻይና ከም በዓል እስራኤል ከም በዓል አሜሪካ ንጹህ ዝኾነ ሓያል መድነት ናይ ንግዲ ቦታ ናይ ቀይሕ ባሕሪ እያ ማለት ንጹህ ዝኾነ ናይ 3000 ዓመት ሃገራዊ መንነት ኣለዋ ናይ በዓላ ሕጊ እንዳባቅን 500 ዓመት ሕጊ በዓላ ዝሃነፀት ቋንቋ ፊደል ዘለዋ እያ ማለት ስለዚ ከምዚ እሳያ ዝብለና ምስ ሱዳን ምስ የመን ብጅቡቲ ዘይኮነት ኩሉ ግዜ ምስዘን ናይ ምዕራባውያን ሃገር ምስ በዓል ኣሜሪካ ምስ በዓል ቻይና ምስ በዓል እስራኤል የት ናይ ንግዳ ቦታ ዋላ እውን ካብ ቀደም ተዳሪእና እውን በቃ ናብዚ መሬት ናብዚ ኣፃድ ዝኾነ ጎቦ ናብኡ ንግዲ ወይ ከዓ ዝኾነ ስራሕ ናይ ንግዲ ንክንካን ሃባ ኖርና ይፈትን ካብትን ተባቀደም ቀደም ተዳሪእና እውን ምስ በዓል ፐርሽያ ምስ በዓል ቻይና እያ ትነግነራ ኣብ ግዜ ጣልያን ተዳሪእካ ጥልያን ኢንዳስትሪ ምስ እተወ እውን በቃ ምስ እስራኤል ምስ ኣሜሪካ ምስ ጃፓን ምስ ገሊ እያ ንግዲ ትቐፅል ነራ ማለት ስለዚ ኮነ ኢሉ ነዚ ናቱ ናይ ሱዳን ናይ ኢትዮጵያ ናይ ታሽም ዘለዋ እንዳ 78 ዝኾኑ እንዳ ቀቢላን ሓደ እንተዘይኮይኖም ነዚ ናይ ኤርትራ 9 ብሄራት ከዓ ነዚ ሒዝዎ ዘሎ ፕሮጀክት ዘፍሰሉ ስለዝኾነ ንሰን ሓደ ስለዘይኮይኖ ንዓይ ከዓ ሓደ ኮነ ስለዘይክእል ሓደ እንተዘይኮይኑ ከዓ ኤርትራውነት ክፍጠራለይ ስለዘይክእል በቃ ኮይነ ኢለ ብሽርሕን ጉርሕን እዚአን ከምቲ ክርእሳ ክትክእል ኣይትኽእልን እያ ገለ ኢሉ ታሽሚ ሽርክ ዝገብረና ማለት እዩ ስለዚ ርእሳ ትኽእል ዘይኮነሲ ይትረፍ ዶ ሕጂ ሲ ቀደም ከማን ስልጣነ ፈጢራ ኩሉ ሓይሊ ገራት ምስ ካልኦት ሃገራት ንግዲ ትገብር ነበርት እያ ሕጂ ግን እቲ ንጥቕሙ ንረብሑ ኢሉ ዝገብሮ ምክንያታት እዩ ሃገር ኮይና ንቀውን ኣይትኽእልና እዩ ድበል ኢሉ ብከምኡ ትገልፃ ኮይኑ ድርዳእ ንኦኬ ብጣዕሚ ፅቡቅ ፀጋይ ይሕሸሉ እዚኣ እንታይ ትውስኸላ ነገር ኣላትካ ዳርጋ ዝገደፈላ የብሉን ሓው ፀጋይ ንእሽተ ንምምላእ ጥራይ ሕጂ ብክልተ ነገር ክንርዮ ኢና ኣነ እንታይ እየ ዝብል ኣብ ፀጋይ ንኩሉ ተናኺፉ ወይ ግን ብክልተ ነገር ኣነፅር ኣቢልና ክንርዮ ኢና ብዕላማ ናይ እሳያስን ብኽውንነት ሕብረተሰብ ሃገርና ወይ ድማ ብኽውንነት ኣቃውማ ሃገርና ክንርዮ ኢና ሕጂ ብዕላማ እሳያስ ትኽክል እዩ ብዘይ ኢትዮጵያ ብዘይ ሱዳን ብዘይ የመን ብዘይ ጅቡቲ ኤርትራውነት ክቕፅል ኣይክእል ክስራሕ ኣይክእል እዚ ብዕላማ እሳያስ እዩ ምክንያቱ ኤርትራውነት እንድሕር ኣብ ኤርትራ ነቲ ትግርኛ ምስቲ እንዳን ቀቢላን ሓደ መንነት ትፈጥረሉ ኮንካ ኣብ ሱዳን ዘሎ እንዳን ቀቢላን ሱዳናዊ ኮይኑ ክስምዑ ኣለዎ ኣብ ኢትዮጵያ ዘሎ እዞም ኩሎም እንዳን ቀቢላን ብምልኦም ናይ ብሓቂ ኢትዮጵያውያን ኮይኖም ክስምዖም ኣለዎ በቃ ናብቲ ኢትዮጵያውነት ዝብል ናይ ኣምሓራውነት ኣትዮም ሓደ ስምዒት ክፈጥሩ ኣለዎ ኣብ የመን ዘለዉ ከምኡ ኣብ ጅቡቲ ዘለዉ ከምኡ ኣብቶም ጎረባቢትና ዘለዉ ከምኡ ምክንያቱ ብቐጥታ ይፀሉ እዩ ዝብል እስያስ በዚ ሓሳብ እዚ ትኽክል እዩ ብኽውንነት ሃገርና ንድሕር መፂኻ ግን ክውንነት ሃገርና እዚኣ ሱዳን ትበሃል ዘላ እዛ ኢትዮጵያ ትበሃል ዘላ ዋላ ከምዚ ሕጂ ቅርፂ ዘለዎ ኣይኹና ምክንያቱ ሕጂ ኢትዮጵያ መዓት መሬት ናትና ወሲዳ ሃገር ኮትካርት ኣቃውማ እዛ ሱዳን ካልእ እቲ ቅርፂ ካልእ ክኸውን ይኽእል እዩ እቲ ሕብረተሰባዊ ኣቃውማ ግን ከምኡ ኢሉ እዩ ነይሩ ቀደም ሕጂ ኣብዚ ኣፍሪቃ ከዓ ብዘይካ እዛ ሕብረተሰብ ትግርኛ እዛ ኤርትራ ማለት እዩ በቲ ናይ ትግርኛ ክንብል ከለና ሲ ታቐንዲ ናይ ትግርኛ ሃገር ሲ እዛ ኤርትራ እያ እቲያ ጭላፍያ ተጨሊፋ ናብ ኢትዮጵያ ከይዳ ዘላ እምበር እታ ኮር ናይቲ ኩሉ ታሪክ ፊደላት ኩሉ እንትንኣ ኣድሉስ እያ እታ ባሕር እያ ሕጂ እዚ ሕብረተሰብ እዚ ኣብ መፃፅኡ ከምቲ ሓው ፀጋይ ክብሎ ዝፀንሐ እንድሕርኢናዮ ኣብ ኣፍሪቃ ዘይተገብረ ፊደላት ዝቐረፀ ሕብረተሰብ እዩ ናቱ ዜማ ዝቐረፀ ናቱ ስርዓተ ክብርታት ምስ ዝግባእ ዝቆመ ሕጊ እንዳባብ ተኺሉ ይትረፍ ንሰብ ንእንስሳ ዝኸውን ዝዳኒ ሕጊ ዝገበረ እዩ እዚ ሕብረተሰብ እዚ ንፁር ዝኾነ ሓወልትታትን ፊደላትን ዝተቀረፀ ማንም መፅኡ ዳሲሱ ክረኽቦ ዝኽእል ገዲፉ ዝኸደ እዩ እቲ ምስ ባርሻን ምስ ካልኦት ሓያላን ሃገራት ናይ ዓለም ዝነግድ ዝነበረ ሕብረተሰብ እዩ እንታይ ኮይና ሱዳን ሽዑ እንታይ ኮይና ጅቡቲ የመን እዘን ካልእ ቀደምሲ ከምኡ ዘይኮና እቲ ቃወማ ናተን እናን ቀቢላን እዩ ነሩ የመን ዝሓሸት ነራ ኣብ ቀደም ትከውን ትኽእል እያ ግንቲ ናይ ዓረባውነት እስላማውነት ምስ መፀ ናብቲ ንእናን ቀቢላን መሊስዋ ዲስሚስ ኮይና እተን ካልእ ግን እናን ቀቢላን ነረን ክዳን ከማን ክዳን ኣይነበሮም እዚ ሕብረተሰብ እዚ ክዳን ዘይኮነስ ናቱ ፍሉይ ቅዲ ክዳን ፍሉይ ቅዲ ኣላብሳ ፍሉይ ኣባላላ ኣነባብራ እናነበረ ከሎ ሶም ግን ክዳን ኣይፈልጡ ነሮም ክሳብ ዝሕጂ እዚ በቃ በርኣያ ስላሴ ሰብሰብ እዩ እቲ ሰብ ካብ ሰብ ዝፈልዮ ስርዓተ ክብርታት ናቱ እቲ ናቱ ስነልቦና እቲ ንሱ ነሽሓት ዓመታት ዝሃነፆ ስርዓተ ክብርታት እዩ ሓደ ካብ ሕብረተሰብ ንሓደ ሕብረተሰብ ዝፈላለዩ ስለዚ ህዝቢ ትግርኛ ወይዛ ኤርትራ ትበሃል ዘሎ ሃገር
ቅድሚ ግደፎ ሕጂ ናብዚ ናይ መግዛእቲ ከይመፅና ቅድሚ እዚ መግዛእትታት ዝነበረ ቅድሚ እዚ ሃገር ኤርትራ ተባሂላ ቅድሚ ምክልላት ዝነበረ ናይ ኣሽሓት ዓመታት ከይዲ እንተርኢናዮ ምስ ቱርኪ ምስ ግብፂ ምስ ግራን ንዞም ኩሎም ተዋጊኣ ፊደላታ ታሪካ ፍፅም ክፀንት ዘይከኣለ ኩለን ሃገራት ኣፍሪካ ናይ ዝመፁ ቋንቋ እየን ወሪሰን ወደ ንሶም እዮም ሰብ ኮይኖም ቋንቋ ከም ፅሑፉ ቋንቋ ከም ዘረቡ ቶም ገዛእቶም እዮም ቋንቋናቶም ገዲፎምሎም ምስ ዓለም ክላለ እዩ ገይሮም እዚ ሕብረተሰብ እዚ ብኣንፃሩ ግን ጥልያን መውፅኢ ቋንቋ ገድፈሉ ደልዩ ኣይገደፈሉ ግብፂ ኸምኡ ቱርኩ ኩሎም ፈቲኖም ተዳሚኾም ኮይዶም ገሊኦም ካብ ትናትና ኣትዮም ትግርኛ ኮይኑ ተኣምር እዩ ናይዚ ሕብረተሰብ እዚ መዓት ክዋግኡ ኢሎም መፅኦም ከንገለ ኢሎም ኣብኡ ዝተማረኩ ድዮም ኣብኡ ዝተረፉ ድዮም ኣብኡ ዝነበሩ ከዓ ናብቲ ትግርኛ ኣትዮም እምበር ንወራርዩ ወዲ ሃገር ዝቕይር ንወራርዩ ቋንቋ ከጥፍ ኢሉ ዝመፅ ቋንቋ ዝምህር ሕብረተሰብ እዩ እዚ ዓይነት መስርሕ ሓሊፉ ከዓ ናብቲ ናይ ኢኮኖሚ ንምፃ ጥልያን መፅኡ ክኢላታት ጥራሕ ናብዚ ሃገር ሰድዩ እቲ ኩሉ ዝሰርሖ ኣብቲ ሃገር እቲ ወደባት እቲ ኣብኡ ዘሎ ስምዒት ኣብኡ ዘሎ ማሕበራዊ እውነት እቲ ማሕበራዊ እውነት እዩ ዝኩሉ ትካላት ዝኩሉ ተረፈሪካ ዝኩሉ ነገራት ሃኒፁ እቲ ውስ ዝፈረየን ኣብኡ ዝህነፅ ዝነበረን ከዓ ናበይ ከይድ ነይሩ ናብ ሱዳን ኣይኮነን ናብ ናብ ኢትዮጵያ ኣይኮነን ምክንያቱ ንሰብ ተመሲሖም ኣይድረርኒያ ካበይ ኣምፂኦም ክገዝኡልካ ካብቲን ክዋዳደራን ክገዛእን ዝኽእላ ዩ ከይድ እዮም ስለዚ ሕብረተሰብ እዚ ሕጂ ይኮና ንሕናሲ ኖኖኖኖ እስያ ዝተጋግዩ ሞ ከምዚ ሓይሽ ነይሩ ይኮና ዘለን ተፈቲኑ ጭብፂ ናይዚ ሕብረተሰብ እዚ መስርሕ ንሰለስተ ሽሕ ዓመት ብዝኮነ ክተወዳድሮ ዘይክል ፅባቅ ናይ ሕብረተሰባት ኣሎ ንኣብነት እዚ ሕብረተሰብ ትግርኛን ሕብረተሰብ እስራኤልን ተመሳሲልካየስ በቃ በቲ ስርዓተ ክብርቱ ይመሳሰል እዩ ኣብ ታሪክ ኣብ ዝመፅኦ ኣብ ዝተቃለሶ ገና ክተመሳስሎ ትኽእል ዘየመሳስሎም ንሕብረተሰብ ከምዚ ናይ ሕብረተሰብ ትግርኛ ፍሉይ ዝኮነ ተኣምር ዝገበረ ካልእ ተፈጥሮ ስለ ዘለዎ ኣይኮነን ካብ ሰብ ወፃእ ስለዝኮነ ኣይኮነን እቲ ንሱ ዝተኸተሎ ስርዓተ ክብርታትን እቲ ንሱ ዝሃነፆ ስነ ምግባርን እቲ ንሱ ዝሃነፆ ከይድን እዩ ነዚ ሓያል ሃገራውነት ፈጢሩ ሓያል ሃገራውነት ከዓ ሓያል ንግድን ሓያል ቁጠባን ፈጢሩ ፊደላት ዜማ ክንገብር ገይርና እምበር ከምቶም ክዳን ዘይገበሩ ክዳን ዘይብሎም መሃለና ክሳብ ሕጂ ስለዚ እቲ መስርሕ ናይ ሃገር ሰጊርና ቁጠባ ሎሚ በቃ ልክዕ ከም እስራኤል ቁጠባ ፈጢርና ክንወዳደረሉ ንክእል ሓዊሑሸ ኣሉ እስያስ ንቆጠባ ከመይ ገይሩ እስያስ ንቆጠባ ክገልፁ ወይ ክርዶ ክሎስ ከመይ ገይሩ ዩ ኣብኣ ከለካ ጀሚርካ ከለካ ምስ ኣልምማ ኢልካ ተሃር ማዓት ኦኬ እስያስ እንታይ እዩ ዝብል ቁጠባ እስያስ ካሃንፆ ይኮነን መደብናቱ ኤርትራዊ መንነት መንነት ከይተሃነፀ ቁጠባ ክህነፃ ይክእል ተኣምር ብዝግባእ ዝርድኦ እስያስ ናይ እስያስ ኣብቲ ፈውሲ እዩ ትጌጋ እቲ ህሉፅ ሃገራዊ መንነት ናይ ሻሓን ዓመታት ከለዎ ንዕኡ ወሲዱ ኣብ ናይ ቁጠባ ህንፀት ካኣቱ ዝግብኦ ንሱ ከዓ እንታይ ገይሩ ንዕኡ ፍሪሱ ሓድሽ መንነት ክሃንፅ ደል ብኡ መንፅር ከዓ እንታይ ዝብል እስያስ ቁጠባ ክህነፅ እንድሕር ኮይኑ እዚ ኤርትራዊ መንነት ብዝግባእ ክስራሕ ኣለዎ እቲ ኢትዮጵያዊ መንነት ክስራሕ ኣለዎ ድሕሩ በቃ ንሱ እንታይ እዩ ዝብለን ካብዘን ናይ ሃፀውነት ፅናውነት ዝበሃላ ናይ እስራኤል ናይ ዘን ኤሮጳን ኤሜሪካን ዘሎ ካፒታሊዝም ጠፍዩ እዚ ናይ ኣፍሪካ ኢንተግሬት ጌርካ ነንሕዒልካ እናተሓጋገዝካ ቁጠባ ምፍጣር ኢሉ እዩ ዝኣምን ዘ እዚ ክትገብር ትኾንካ ከዓ ኩለን መጀመርያ ነሽን ክኾን ኣለዎን ኢሉ ዝኣምን ናይ ብሓቂ ሃገር ክኾን ኣለዎን ቀዲመን ሽዑ ሃገር ምስ ኮና በቲ ናተን ሃገራውን ገይረንካ ተሓጋጊዘን ቁጠባ ክፈጥራ ኢለን ይኽእል እየን እዩ ዝብል ሓደ እቲ ከምኡ ክገብረን ዘይክእል ጂኦግራፊ እዩ ንኣብነስ ኣብዛ ኣነ እስራኤል እየ ዝቕመጥ ኣብ ግብፂ ትበሃላሉ ኣብዚ ጥቃና ብግብፂ ገይረ የ መፂ ኣብ ጥቃና ከዓ ሚ በዓል ዘን ጆርዳን ገለመለ ዝበሃል ኣለዋ እዘን ኩለን ሊባኖ ጆርዳን ኣለዋ ኩለን ንካታት ሃገራት የኒ ብምሉን ካብ በዓል ፍልስጢም ኣብ ዝመፅኦም እዮም መዓት ዝሰርሑ ምክንያቱ ኣብኡ ዝሰርሕዎ ኣይኮነን ዶም እናብሮ ከግብሮም ሲ በቃ ከይተመርዓዊ ይከብሮም ዝኽእል ሕጂ እዚ እስራኤል ንበይና ካብዘን ግብፂ ኣብዚ ኩሉን ዘሎ ምስ ዓለም መወዳድርቲ ኣልቦ ሕንባበት ሕንበብ ዘላ ኣብ 7 ዓመት ሲ ተኣምር ትፈጥር ዘላ እስራኤላውያን በይኖም ስለተፈጠሩ ይኮኖም ፍሉይ ፍጥረት ስለዘለዎም ኣይኮኑ እቲ ናቶም ስርዓተ ክብርታትን ታሪክን ትዛንታ ናቶም ይኸሙ ገይሩ ሓያላት ገይሩ ውፅኦም ብቁፅሪ ዝወሓድ እዮም ብቁፅሪ እንተመፂኢካ ዘለዎ ጂኦግራፍን እቲ ናቶም መንነትን ስርዓተ ክብርታትን ግን ኣብ ጎኖን ዘለዎ ሃገራት ቃልቃል እንዳበላ ብዙርኦም እየ ዝብለካ ዘለኹ በዛ ባሕሮም ተጠቂሞምን በዛ ኣየር ተጠቂሞምን ግን ኣብ ዓለም በቃ ይሕንበቡ ኣለዉ ብንግ
ሰው ሕጂ እንታይ እዩ በቲ ኩንነት ክትሪኦ ከለካ ክልተ ወደባት ዘለዎ ሃገር ሒዝካ እሞ ጂኦግራፍናታት ወሳኒ ንግዲ ናይ ዓለም ብኣፍ ደገ ገዛካ እንዳሓለፈ ምስ እንዳን ቀቢላን ዝኾነ ንግዲ ገይሮም ሲ በቃ ኤርትራ ነዜን ኣፍሪቃ ኤርትራ እንተፈትያ በቲ ኩንነት ክኸውን ዝኽቦ ኤርትራ እንተፈትያ ተዘይረ ናይ ሓድራ ኤርትራ እንተፀሊዕካ ባሕራ ክልክል ኣቢላ ነቲ ካልእ ርእሲ ሓያላን ጋ ብዲፕሎማሲ ሒዛ ወይ እዚኣ ግበራ ወይ እዚኣ ክልክለክኒ እንዳበለት ሓያል ኮይና ትነብረሉ እምበር ከምዚ እሳያስ ናይ ደናቁ ዝዝረበሉ ሃገር ኣይኮነት ኣቀማምጣን ታሪኻን ስርዓት ኣቕብጣን። ስለዚ ናይ እሳያስ ርድኢት ግን ቁጠባ ክብል ከሎ እሳያስ ብዕፅር ዝበለ ኣብ ሳልሳይ ወለዶ ይቁጠባ ክስራሕ ዝኽእል ኢሉ ዝኣመን ንምጥቕላል በቃ ኤርትራ ወለዶ ምክንያቱ ኩሉ ከምቲ ኣብ ናቶም ቴሌቭዥን ይኹን ኣብ ጋዜጣ ሓዳሲ ኤርትራ ኹን ኩሉ ግዜ ዘውፅኦ እዚ ኤርትራዊ ሃገራዊ መንነት ኣብ ሓደ ወለዶ ጥራይ ዝህነፅ ኣይኮነን ኢሎም እዮም ዝድሉ። ኣብ ወለዶታት እዩ ዝህነፅ እዮም ድ እቲ ኣብ ወለዶታት ኣብ ኣሸሓት ዓመታት ተሃነፅ እና ፍሮስስ ነዚ ኣብ ወለዶታት ክንሃንፆ ኢና ንስኹም በጃ ኢኹም እዩ ዝብለና ንዓና እዚኦም ቀዳማይ ወለዶ በጃ ኢኹም እቶም ካልኣይ ወለዶ ቁሩብ ድሓን ክኾን እዮም ሳልሳይ ወለዶ እዮም ካንፅዎ ቁጠባ ኢሉ ዩዝኣምን ሰ ፅሉሉ እሳያስ ነዛ ዓለም ወላ ሓንቲ ክርዳእ ኣይደልን ሓንሳብ በታ ንሱ ዝሓዛ ከምዚኣ ኢሉ ከምዛ ፈረስ ከምዚኣ ተሸፊኑ እዩ ዝኸይድ እሳያስ። ስለዚ ናይ እሳያስ ቁጠባ ድሕሪ ሳልሳይ ወለዶ እምበር ድሕና ስደተኛታት በራዩ ድኻታት ኣብዛ ዓለም ኩሉ ዝሓዝነና ኣብ ፍቕዱ ተጓሒፍና ሸራሙፅ ንኸውን ድርባያት ሕብረተሰብ ገይሩ ክገድፈና እዩ ዝደሊ እሳያስ። እሳያስ ኣዝዩ ጨካን ኣረሜን እሳያስ ብጣዕሚ ኣረሜን ጨካን እዩ ነቲኦም ተሸኪሞም ዘምፅዎ ስንኩላና ተጋደልትና ደርብዩ በቃ ደቆም ሪኦም ክሓፍሩ ምዕቆብ ዘይብሎም በቃ ዘሕዝን እዩ በቃ ዝሃገርናሲ እዚ ኩሉ ዋጋ ተኸፊልዋ ብሰንኪ ዝድርባ ይብልሽ ዝኾነ እሳያስ ኣብ ከምዚ ይውሪቕዋ እሞ ከዓ ዝሃገርናስ ዓለም ምልእቲ ሃሂላ ኣፋ ትደለየ ሃገር ሒዙ ክሳብ ክንዲዚ ይድርባይ ብዛዕባ ኣምር ቁጠባ ኢልካ ንእሳያስ ኣልዕልካ ክትዛረብ ሸሚ ይሕፍር እዩ። እሳያስ ብዛዕባ ኣምር ቁጠባ ኢሉ ንሱ ዝርዮ ኣብዚ ዓለም ዝተፀለለ ሰብ ጥራይ ዝሓስቦ እዩ። ስለዚ እሳያስካ ፅሉል ስለዝኾነ ምክንያቱ ከምቶም ናይ ኮሚኒቲ ዝነበሩ ከምኡ ዝበሉ ፅሉላት ፈቲኖም ፈሽሎም ዝተረፉ ከምኦም እዩ ፍሹል በቃ ኣብ ክፍሸል ዘይግብኦ ኣብ 21 ክብለ ዘመን ተፈጢሩ ዝበዝሐ ፀጋታት ዝበዓበየ ዕድላት ከለዎ ዝፈሸለ መራሒ ዝደንቆረ መራሒ ኣብ ዓለም እንተልዩ እሳያስ ካልኦት ኩሎም ዝነበሩ ዋላ በዓል ማኦ ተምፂኻ ካልኦት ብብዙሓት ዲክታቶራትን ከምዚ ናቱ ሓሳብን ዝነበሮም ምስ ግዜ ቀየር እዮም ነሮም እንተገደፈ እንተገደደሲ ኣሰር ይገድፉ ነይሮም እዮም በቲ ሓደ ሕማቅ ክገብሩ ከለዎስ በቲ ሓደ እንተይ ኢሎም ይሓስቡ እዮም ንዓለም ክርድዋ ብዝተካለ መጠን ይፍትን እዮም ገለ ሰረታት ስ ክገድፊ ሓርኮትቆት ይብሉ እዮም። ናይ እስያስ ግን ቀፅል ህዝቦም እውን ኣይጥሚዩ ነሮም ክብለከለ ሶሪ ኮሊፈካ ብፍፅም ብዝተካኣሎም ሲ ንህዝቦም ኣቢሎም ዋላት ከመዓራርዎ ክደልዩ ከለውስ ንኩሉ ነው ከመቃርሕዎ ፍትኑ ነይረን እስያስ ግን እኮ ነተን ዝነበራና ብምሉእን ይስ ኢልና እተን ህዝባዊ ግንባር ዝሃነፀን ትካላት ኣፍሪሱ እተን ብጥልያን ዝነበራ ትካላት ኣፍሪሱ እተን ዝዓበያ ካ በሽሓት ዓመታት ዝሃነፅናየን ስድራ ቤትና ካ ኣፍሪሱን ዓድታትና ከምዝዕፅ ገይርዎን እስያስ ክሳብ ክንዲዚ ኣረሜን እስያስ ማለት እዩ። ስለዚ እስያስ ብዛዕባ ቁጠባ ይክሓስብ ግደፎ እቲ ጭካ ንኡ ከማን ጠገለ ዘይብሉ ጭካነ እዩ ናይ እስያስ ጠገለ ዘይብሉ ጭካነ እዩ ዘለዎ እስያስ ተናኺፋ ይኸውን ተስፋ ገብር ሓውጅ ፅቡቅ ገሊፅከ ሓውሕሽ ኣሎ ፀጋይ ኣብዚኣ ትምላላ እንታይ ኣላ እስያስ ንቆጠባ ክርዶ ወይ ክገልፆ ከሎስ ከመይ ይርዶ ኢልካ ወይ ከመይ ይገልፆ ኢልካ ትሓስብ ወይ ትትንትን ፀጋይ? ኦኬ ዳርጋ ኩላ ተንቲንዋ ይወዲዋ ግን ኣነ እንታይ ይሕብ ዘለ እሳያስ ንቆጠባ ክርድኦ ከሎ ከመይ ይርዶ ምስሊ ኳ በቃ በቲ ናይ ስሳታት ዝነበረ ናይ ማርቲን ለኒን ዝበሃል በቃ ንኩሉ ሰብ ታሕቲ ዳዕልን ታሕትን ዝበሃል ዘየለ ኩሉ ሓደ ዓይነት ብከምስና ኣድጊ ኣዳላዲካ ሓደ ዓይነት በቃ ታሕቲ ዝነበረ እንዳ ይኹን ቀቢላ ይኹን ብሄር ይኹን ኩሉ ማዕረ ገርካ ማዕረ ቆጠባ ማዕረ ናይ ምንባር ማዕረ ናይ ስምዒት ገለ ክህልዎ ከም ዘለዎ ይገሩ ዝገልፆ ተቆጠቡ እናት ኣሰራርሑ ማለት እዩ። ግን እዚ ክኸውን እንተደኣ ኮይኑ ግን በቃ ከምቲ ዓመብ ዝነበርና በ ቲ እንዳ ይኹን ቀቢላ ትድሄር ኩሉ ሓደ ክኸውን ኣለዎ ሓደ ክኸውን ድሕር ኮይኑ ከ በ ተጨፍሊዎ ተጨፍሊዎ ካብ ሓንቲ ድስቲ ድዋ ሓንቲ ገላኣት እዩ በ ሓደ ስምዒት ክኸውን ክኽእል ኣለዎ
ስለዚህ ከይኑ ሁሉ ሁሉ ተጥይዋ ስለዝሆነ ከይኑ ሀት ባቃ መጀመሪያ ሁሉ 50 አዲ አደላዲሉ ማዕረ ስምዒት ማዕረ ናብራ ማዕረ ህይወት ማዕረ ሀገራውነት ማዕረ ባህሊ ማዕረ ታሽሙ ሁሉ ወሞ ብድሕሪኡ 50 አርጉ ወንደ ከታውጣውን ከማ ማዕረ ኮውን ይዝደልያ ኮም ይዝሩዶ እዚ ጋር ዓለም ኮውን ዘይክል አፈሻው ሁሉ አፈቲዋ ኢንስቴ ዲያ ሆስኮም ለዴ ጥቦገር ከምተና ከፍም አይቆም ግን በቃ ከምዚ ከባል ሳምሶናይ ሲ በግዕ ጤለ 50 ጤለ ዘፍር ሊገለዩ ገለዩ ይብቆል ከማን ብጣዕሚ ዳዝና ከንታ ይብላሎ ወነ ትገርኩም ገልጽኩም ናብ ራብዒቴ ወተና አዋ ኮሉ ኮጸጋይ ባሃ ከጅምር ኦኬ ሲያስ ሱዳንን ኢትዮጵያን ሰላም እንተዘየለሲ ኤርትራውን ርጋት ሰላሙን የለን ይሉ ዘአመን ተደራን ባላይ ተማላ እስከት ገማ ታይ ያምን ይላን ኢሲያስ ኦኬ ሰማካለ ያ ስለምታዩ ኢሲያስ አፍሱዳን ኢትዮጵያን ርጋት እንደዚህ ያለ አብ ኤርትራውን ርጋት የለን ልዛምን ዳርጋታና ወስኩም ኒውዮርክ ይቆም ግን ኦኬ ከምቲ ሁድ ንብረሁን ንብለዛም ሰናን ዲው ሁድ ግዜ እንድገራም ከሆነ ዘራም ሁድ ግዜ ኢሲያስ በቃ በሽርህም ወርህን በዘይርዳካ ዘረባ ይዘዛርፍ ሁድ ግዜ በቃ ነት ህዝቦ ዘሎ ፕሮጀክት በቃ ነት ህዝቢ ከመገሩ የዳናግሮ ወይ ከአሃምገሩ የታደሎ ይሰራ በቃ አብ ኢትዮጵያ ዘሎ ማዓት እንዳን ቀቢላን 525 ዘርቦ ፈንጅሎ እንዳን ቀቢላን አምናን ፍሉ ዝባላ ንፍሉ አብ ሐሪ ዩኒቨርሲቲ ንፍሉ ከተሰዘ ሐሪ ዩኒቨርሲቲ በዓሪት ዓሪትካ በእንዳይ እንዳ ዝናቆቱ የምገርም ሰሪሕሞ ይዝብል በዚህና ሱዳን ድርከይታ በቃ ሱዳን ዘሎ በቃ ናይ ናይ ማፊያታቲዮም እስላማውያን ለማቲዮም ግንገሮም ዝስቢ ንጹር በኢኮኖሚያዊ ባህል ዝነበራ ሱዳን ምርቲ ምዕሙል ባህላው ቆጠባ ዝነበራ ከምዝገሮም ዳህም ሰማ ገለገለ እዩ እቲ ናይ ሱዳን ኮም ኖርዋሬ ነበራን ንካሊ ሕቶ ኮይኑ ሓፈሻውን ኢሳያስ ኩሉ ግዜ እንታይ ትገብር በቃ ሽርሕን ጉርሕን ገሮ ነዚ ህዝቢ ከታልሎ ጥራሕ ዝደሊ በቃ ነ ኤርትራ ዘለኹ በቃ ኣነ ናይ 60 ናይ 70 ናይ 50ታት ዝነበረ ናይ ካብ 50ታት ጀሚርካ 60ታት 70ታት 80ታት ታሪክ ስለተምሃርና ስለንርድኡን ማዕረ ማዕሪኡን ስለዝርዳኣና ኢና ንሕና ኣብ ኤርትራ ሰላም ርግኣትን ኮይኑ ዘሎ እምበር በቃ ዘም ናይ ጃንዳ ናይ ደገ ዝበልዎም ስለዝሰምዑ መሳርሒ ስለዝኾኑ በቃ ከምገለመለኢሎም ዘብልዎም ናዘይኮነ ይውፍዎም ብቲ እውን ናይ ሱዳን እውን ብእስላማውያን ተመሪሖም ናብዘ ይኸውን መሳርሒ ኮይኖም ነዚ ዝነበረ ኢኮኖማዊ ባህላዊ ኣጥፊኦሞም ክምዝገሮም ሓወትዮሞም ንሕና ግን በቃ ተመክሮ ስለዘለኒ ኣለው ኢላ ዘላ ስለዚ ኣነ ተመክሮ ስለዘለኒ ከምቲ ዝብለኩም ዘለኹ ፅንዑ ርጠኡ ገለ እዩ ዝብሎም ማለት እዩ እዚ ግን ካብ ሓቂ ዝረሓቀ ጠቕላላ ጣሓሳውን ክትሓስቦም ዘለኒ መጀመርያ ኤርትራ ከም ሱዳን ከም ጣዕንቲ ዘና ከም ሱዳን ከም ጅቡቲ ከምገለ ዘይኮነስ ከም በዓል ከም በዓል ኢራን ከም በዓል ቻይና ከም በዓል ጃፓን ከም በዓል እስራኤል ንጹር ሃገራዊ እምነት ኣለዋ ንጹር ማሕበራዊ እምነት ኣለዋ ንጹር ሃገራዊ እምነት ማሕበራዊ እምነት ስለ ዘለዋ ከዓ ኤርትራ ዘኤርትራ ዲሞግራፊ 75% ብትግርኛ ተሸፈነ ዘኤርትራ 75% ብትግርኛ ተሸፈነ እዚ ህዝቢ ትግርኛ ከዓ ፀጥታ የድልዮ ፖሊስ የድልዮ ወታደረ የድልዮ ባዕሉ ንባዕሉ ዝመሓደር እዩ ባዕሉ ንባዕሉ በቃ ስነ ምግባር ኣለዎ እንታይ ዝግበር እንታይ ዘይግበር ኩሉ ስለዘለዎ ባዕሉ ንባዕሉ ብዘይ ፖሊስ ብዘይ ፀጥታ ብዘይ ወታደር ዝመሓደር ስለዝኾነ ነዚ በዚ ዝኣክል ናይ ፀጥታ ሰላም ርግእትን ኮይና ዘለና ማለት እዩ ከምዚ ንሱ ዝብለና ሰላም ንሱ ናይ 70ታ ናይ 80ታ ተመክሮ ስለዘለዎ በቃ ዝተሃልሃላ ዘይኮነስ ብዓብዩ ኣብ 1982 ተረፍ ናይ በዓል ግብፂ ናይ በዓል ቱርኪ ዝነበሩ ዝተኣተው ናቶም ሓግታት ዝነበሩ እስላማውያን ናይ በዓል ጀብሃ 1982 ዝህባዊ ምንባር ዝበሃል ወይ ሻዕብያ ዝበሃል ክሳዶም ቆሪፁ ቀፍቂፉ ንሱዳን ስለዘባረሮም ንሱዳን ስለዘጥፎም ብኦቢልፋሕ ብትን ስለዘበሎም እዞም ናይ ኤርትራ ዘለዉ እንዳን ቀቢላን ሕጂ ተሪፎም ዘለዉ ዓቕሚ ዝበሃል ስለዘይብሎም ጥራሕያ ሰላም ርግፅን ኮይና ዘላ በቲ ናይ ትግርኛ ሃገራውነት በቲ ናይ ትግርኛ ክብርታት በቲ ናይ ትግርኛ ባህሊ በቲ ናይ ትግርኛ ስነምግባርን ስነምግባርን 75 ዲሞግራፊ ትግርኛ ስለተሸፈነት ሰላም ርግፅን ዘላ ዳ እምበረ ከምዚ ኢሳያስ ዝብለና በቃ ናይ 50ታት ናይ 60ታት ናይ 80ታት ናይ 70ታት ተመክሮ ስለዘለኒ ኣነ ንናይ ደገ ናይ ዘባታት ተፃብኦታት ተኸላኺደ ከምዚ ዝብለና ዘሎ እዚ ከምኡ ይኮነን ብዓብዩ ነቶም ብናይ ግብፂ ብናይ በዓል ቱርኪ ዝተኣታተው ተረመረ ስለማ ዝርካ
شون شعات ميتين سبعين تلتن حنسام نحوار تنا إسلام لبحر حالي حنسام نحوار قراريتون قراريتون بلاد تسوى زم تليفون دلوقها عمس لزي بلهم زخون هو ببرس عمس لزي بلهم أتنا تقرنيا إنتجريت بين بتنا تقرنيا قال يوم بتنا تقرنيا سنة مقبارن بحر البوه تصل يوم نسو دس يوم فتيما وقعدوا قال يوم بس دار أريخان عمس لزي بلهم كابتن صار عشان حمشان حمش بذا خبر من ترى أريخان سعتيرو أبزين عقد استعسرد شو نمبر إذا خبابي شاف شان نايب عسكر عند رأيها حلف حلف تاجي أبو نايب بيش برا كان مريك كاجي مناطق قرب أبو تاجش مسلا زلمات سلزي يترى كم سودان كم إثيوبيا كم جيبوتي سلام رجعات نيب الله كم نايب ونسي لعلي عطات أفنى أبزا أبزا يترى أبزا عالم سي كم نا يترى هجرام من نزلوا هم يترى نشوف من نت متلما زلوا سلام رجعات زلوا بزناي نايتكرني هاغراوند بيكاب زنايتكرني سينمغوار اندي سينمغوار اند امبر يسايياس زغبرو وي تمكرو وي كاتاش ميزلو وي يبلن مارت سلازي ياترا سلام ربي اسندلا نصور هاغراوند محبرا انس سلازلا بنايتكرني سلاتشفن ترحدا امبر نا يسايياس سفالا هولو وي كازبولو نغير يلم سلازي زيام تانكبل اركا حصرا بيلا زيا حصرا كاي بتعمي تبقى غير كاجلت كا حاول تجاي نتي ناي ثلاثتين حمشة ميتين تاريخ نزانتا نورسي بتتسع عام زوسر غيرس خموز نفسي انت عين اتفقتي بتعمي يقال مكان يقال مكان يعشلو زحتو ده هرجس كا الله هواي كده جمال كا انت تقول يا حزاي الله هو درجة أيها السجايز قدر فلا يقول له من اليوم زحتو أجي انتايو مجمرة سلام انتايو سلام سي بخامي زمسن سلام انتايو نري كم حبره تسبسي بزح زانتا تاريخات حالفنا لنا طليان نيرو قلمو دحانتي قلم مغزاتي ابوداتنا بعلنا حقنا دقنا سلاز نبرنا بعلنا نونو سلاز نبرنا اوكي نمسا اسكي كاب طليان جميرنا نمسا اغزي طليان بزي كابتن كتمات بمولو عدزاتنا هاجرنا بمول انت بلكا بزي كاسمرا باصح ده كمحاره حتى ناي نغد زنبورو يمنيرم طلان تلكا معناته تقولو سلام زنبره بوليس اينورو تادر اينورو غير اينورو سلام سلامتا يموصي نزبال حدا حيال ابرهات صنيحكا زبان حق تلكايو بترقوم بيتو زمص غزو زعطونا حق زقرب حبره تسب كمز عينت سنو لبوناي مشحات عامتا تاني تشموت اجي تسلام مصي له حدا سب لبام سلا زخونه زهانصو حدا عشا سلا تزاربه زعنو سلام اي تن احنا نزاربو له زلنا سلام اسازت فو سلام على اوخ ابتخلا اي سلام اتي خزاره بيد تي نيب حقي سلام رغيت هاجر الله نزيلان كلات خونكا اترغيت زغبرا ابطليان ابغل ابغزي هيل سلاسي مع السلام اوصل فنيرو نامنت اب 50 شمنت نحرينايو ببعلك ابونا خيدان خفلوت وحده غون زبرح سلام اوصل فتات نيرو تغرينيا ولا سلام اوصل ولا هيل سلاسي خولو في بيت منجستس ولا نعو سلام اوصل فنغبر كله نتن تنقال تكال لا تنقاي لا تصقع تكال غيت عنه كم زغيت تنقف لا بلا بسرعه زغيت حبره زبي ولا بسدت وتين ولا بقى بزي ارتراو نتن بسنكنا اساس تكتنا ستينا خلنا ناسي ابز بقى زنو صخمان تنسرعت ناتنا بوليس عاد لنا انا بسرعه لك نعم السلام صلت تغير اللي تكما هيك بسرعه كيدو زمل حبره تس حجي ندحر عرب ابز عدي كم تو مقرانه عرب سلام وصل في الله انت لمو زم بوليس بقى كما يجنوا بولا واو لما بقى عقلهم يمصبوا ارتران سلام وصل فغبروا انتي لهم انت جل سيدون قسينا محضروا بقى نتي زمرح زلو ناتكم غبروا لهم بيتا غيركم احبوبهم يبلوا ولا تيوم تيوم اسرائيل انا نسيت شنو البون انا ترديهم ولا بصراحه نحرك هيك حد ارتران حد عرب انت اللي تاع مفتح نتي اتراويات واو تجي تلوم رد نتغرني انا نسلنا معناتها تجي اسبوع مولو حساب سدت زكايه لنا زلو نتايم شو نحرينا السلام سي ولا حجب زدقس بكا قالو ابنن عندنا شنقت زفطورو تيرتراونت زفطورو نوص زفطورو بزح ستوبيت هنا كايدالو اسبو ابوتو خينتي ورينا زلنا تحتي ادكينا اسديدنا اباساقينا زلو سي زفطورو اتكوننت سلامنا كن كاوبوتاتنا نشحات عمت ادمنا حص يوحنس ادمنات يوم قداموت ابوتاتنا نقولن صلاتنا تركو ما يتبل غبص ما يتبل حمد غراينا ما يتبل دم عمها بيلوم سلازتفوم اموداتها عدمن شعبها نجمع حنصار نحوار نكاب مريتنا سلازدم سسات راح سلامنا زلو يا امبرت يوم ندان قبيله انا عدنا زلو كفتني ابو بعل بارونتو بعل تسني انا وتدرنا نيره كل غزي كنا ما مصم
ቡምባ ሀገብሩ ሆሎ አንተ ቦጥና ህዝቢ አንተ አውቶቡስ አንተ ገለም ዘቃጽ ግን አቅም ስለዘይብሎም እተብረተ ሰብታ ፖሊስ ንላዕል ሀወታደር ንላዕል ስለዝሆነ እተን ዝገብሩን በቃ እንዳፎር እንዳተሽቅሩ እንዳደሙ ስለዝገብሩን አዕነውቲ ይቆና ተረጂካኒ አይየማሉ ኒሮን ካብ ሱዳን ዛአቱ ኮቡ ገብሩ ኒሮን ከላዚዮም ጀልጋፋ ታኸይ ገብሩ እንዳበልና ንኸይድኛ ማለት አውቲስት ሆይናሲ በቃ ድሕርስ 16 ከይትንቀሳቀሱ ዋላ እንዳተባሃልና ከላዚዮም ጀልጋፋ ታንቲ ገብሩ ኒዮም ይብል ኒሮቲ ትግርኛ ማንያቱ አቅም የብለውምን እቲ ሕብረተሰብ ፈልጡ ወይም ተሓይሉ ይፈልጡ ወይ ሕጂ ሰላም ናይቲ እቲ ስርዓት ነቲ ሰላም ገጥፍ ዘይገበሮ የለ ነቲ ሰላም ናኸጥፍ እዚ ነዞም እንዳን ቀቢላን ስልጣን ሂብዎም ነዞም እንዳን ቀቢላን ኩሉ ዓቕምታት ናይ ትግርኛ ባርያ ገይሩ ንዖም ከም ሓደ ጀጋኑ ውፅኢ ዘየለዛ እንታፈጢሩሎም ዓብ መድረስ ዓዋተ ዶ እብራሂም ስልጣን ዶ እልፊ ሸፋቱን እልፊ ስሎም ኣበይ ከም ዝነበረ ዘይፍለጥ እንዳምፅ እዚ ኩሉ ዓቕምታት በቃ ንዓና ድይቡ ንዕኦም ሰብ ክገብር ንዕኦም ሓይሊ ክስምዖም ንዕኦም ፍናን ክስምዖም ዘይገበረ የለን ግን ዓቕሚ የለን ዓቕሚ ስለዘየለ እዚ ኩሉ ዓቕሚ ሂቦዎ እንከሎ እስያስ እዚ ኩሉ በቃ ንዕኦም ሲ ኣሎ ዝበሃል ገይሩሎም እስያስ ግን ወላ ሓንቲ ክገብሩ ይክእሉኒ ምክንያቱ ከምዛ ፀጋይ ዝበለ ሓደ እቲ ናይ ዲሞግራፊ ኣሎ ተኻላይ ትመንነት ሓያል እዩ ዋላ ንዕኦም 700,000 ንዕኦም እውን በብናቲ ከባቢ ፀሊዎም ቢልየን እንተምፂኻሲ ቢልየን ዳርጋ ካብ ትግርኛ ክትፈልዮም ኣይትኽእልኒ ኣናብሮም ስርዓት ክብረቶም ብዳማ እንተልካ ተማ ከተማታት ዘለዉ ኣብቲ ናይ ትግርኛ ዝኣተው እየም ሕጂ ዋላ እትዮም ምሳሆ ዘለዉ ቀቢላታት ኣብቲ ከተማታት ዘለዉ ትግርኛ ኮይኖም እዮም ዋላ ንሶም ስነልቦና ተፀልዮም ኣትዮም እዮም ሕጂ ኣብቲ ሃገር ዘሎ ስርዓተ ክብርታት ኣብዚ ሃገር ዘሎ ስነምግባር ስነልቦና እቲ ናይ ትግርኛ ስርዓተ ክብርታት ጠሚሩ ስለዝሓዞ ቶም ፀላትና ካኣትዮም ተመዊሎም ሰርሑ ነበር ሓንሳብ ንሓዋሮ ስለዝጠፍኦ እምበር እሳያስ ስለ ናይ 80 ዓመት ተመክሮ ዋላ ናይ ገለ ዘለዎ ይኮኑ እሳያስ ተመክሮ ዝበሃል የብሉ ንሓንቲ ተመክሮ ግን ነታ ካልኣይቲ ሰላምና ጥፊዋ ምክንያቱ ካልኣይቲ ሰላምና እንታይ እያ ንሕና እንተገደደ ተስፋ ዝነበረና ተፅቢት ዝነበረና ሰሪሕና ንኣቱ ስድራ ቤትና ንዕንግል ወጃዕጃዕ ንፈቱ ተኣኪብና ንሕጎስ ዝነበርና ሰላም ናይ ቤትና ኣፍሪስዎ ሓደ ብእስራኤል ሓደ ብኤሮጳ ሓደ ብሱዳን ሓደ ብዓዲ ከምዝገብሩ ብትምትነት ኢልና እሳያስ ብኣንፃሩ ተመክሮ ናይ ዝተፈላለዩ ግብረ ሽበራውያን ናይ ዝተፈላለዩ ኣብ ምብታን ዓቅሚ ዘለዎ ወሲዱ በታ ክበታትነና ይፈትኑ እቲ ሓያል መንነትና ድኣ በቲ ንክብትነና ይከኣለን እምበር ምክንያቱ ኩሉ ግዜ ፀላእቲ ይፍትኑ ካብቲ ውሽጢ መንነትና ከዓ ሓያላት ይፍጠሩ ጥልያን ይፍትን ራእስ ተሰማ ይፍጠር ሃይለ ስላሴ ይፍትን ተኩሕ ደጎ ኪዳኖ ክፍሉ ይፍጠር እሳያስ ፈቲንካ ተስፋ ጤን ተፈጢሩ ዛቲን ኣብ ካብዚኣ ተሓልፍ ነገር የላ ምክንያቱ እግዚኣብሔር ንዓና ክፈጥወና ማዓት እታ ቅድስቲ ስፍራ ናይ ኣቦታትና እታ ንኣዕዋፍ ዘሰራስር ዜማ ያሬድ ዝፈጠረት መሬትና ዝተባረኸት መሬት ስለዝኾነት ደርቢ ድርብያን ይኣምላ ከም በዓል እሳያስ ሽለት ስቕ ኢሎም ከዕንድርሎ ነዚ ሃገር ዕድል ስለዘይሃባ ሎሚ ትግርኛ ናብቲ ጥርዚ ሃገራውነት እቆዳ ቅድሚ ሕጂ ተፈጢሩ ናብ ዘይፈልጥ በቃ ምዝ ዓለም ዝኸይድ በቃ ካብ 16 ክፍለ ዘመን ዝመለሰና እሳያሲ ናብ 21 ክፍለ ዘመን ብሓንቲ ግዜ ነጥ እዩ እምበር እሳያስ ብዝከኣሎ ናብ 16 ክፍለ ዘመን መሊሱ ኣይ ቴክኖሎጂ ኣይ ኢንተርነት ኣይ ሓበሬታ ኣይ ትምህርቲ ብኩሉ ደንቂርና ብኣንፃሩ ከዓ ናይ ሓሶት ታሪክ ኣምሰሉነት ዘይንስኻ ምምሳል ካብ ምሂሩና እዚ ኩሉ ኣብ ልዕለና ደብዳብ ኣካይዱ ከሎ ግን ትግርኛ ኣይተኻለን እሳያስ በቃ ብሓንቲ ግዜ ኣብ ውሽጢ 5 ዓመት ሓደሽደሽ ኣቢልዎ ስለዚ እዚ ተሓቀኛ ምስልና እሳያስ ሰላምና ከጥፍ ፈቲኑ እምበር ዘንፃልና ሰላም የለን ሶሪ ሰላምና ኣቦታትና ጥራሕ እዮም ኣምፅኦሞ ሰላምና ታሪክና ጥራሕ ይፈጢርዎ ሰላምና ኣብ ዛንታና ኣብ ስምዒታትና ኣብ ስርዓተ ክብርታትና ኣብ ሕጊ እንዳቦና ኣብ ተባትና ጥራሕ እዩ ዘሎ ሰላምና 3,000 ዓመት ዝኸድናዮ ጉዕዞ ዝፈጠሮ እምበር እሳያስ ዝፈጠሮ ሰላም የለ እሳያስ ዝተመክሮ ሰላም የለ ማለት እዩ ተቀኒለይ ተናኺፍያ ክኸውን ተስፋ ገብር ሓው ፀጋይ ዝበዝሐ ኢልዎ እዩ ያ ፅቡቅ ጌርኩም ኣብሲልኩም ፅቡቅ ጌርካ ገሊፅከያ ያሸሉ ከምቲ ዝበልከያ ግን እስያስ ነዞም እንዳን ቀቢላን ሓፍ ከብል ንላዕሊ ከብፅሕ ዘይገበረሉ ዘይፈቶኖ የለን ግን ነዞም እንዳን ቀቢላን መን እዩ ፀላኢኹም ተልከዮም በቃ እስያስ ስለምንታይ ትግርኛ ገዛእና ኣሎገለ ኸምታት ማለት እዩ ብዝኾነ ናብቲያ ሓሙሸይቲ ሕቶና ክንኣቱ ሓው ፀጋይ ሰማዕላ ዶ ወይ ሰማዕካሎ እያ ሓሙሸይቲ ሕቶና እንታይ እያ ትብል መሲልካ እስያስ ሓንቲ መዓልቲ ብዛዕባ ብሄረ ትግርኛ ተዛሪቡ ሰሚዕናዮ ኣይንፈልጥን በንፃሩ ግን በንፃሩ ንናይ ቀርኒ ኣፍሪካ እንዳን ቀቢላን ኤትኒክ ጉሩፕ ኢሉ ዝፅውዖም መዋሉስ ንዕኦም መዋል ብዖም ንዖም ክገልፅ ኣልዒልዎም
እንዳን ቀብልናን ወጥኒ ግሉዝ ጎጾም ክዛረ መዋሊ ሐሊፎ ያ ኒራ ተሐጥማ ዳር ሰሚያን ጌታ ጽብያ ከማ ኦኬ እንደተረዳያትኒ ሲያሲ እዚህ ትገኛ አንተ ማአተ ልብሎ ዘይፈጥ አብካባቢና ዘሎ ወጥኒ ጉሩምና ብለን ማአት እንዳን ቀብላን የልዕል ወይ ከአኽ ዛረ ቢነብር ያትላ ስለንደ ሐጥማ ዳተረዳ አማላ ንጽርቲ ንጽርቲ ሐውጸጋይ ኦኬ ከምት ዘበናዩ ኢሳያስ ኩል ግዜ ታይዝ ገብር መስይሉ ቃን ተራን እዚ ትግርኛ ብዛዕባ ትግርኛ ኽዛርም ተራጀሚሩ ብዛዕባ ትግርኛ ኻስም ተራጀሚሩ ባዕሉ ባዕሉ አብሮሱ ፈንጂ ይኽተክል ማለት ፈናቱ እዚ ሰርሖ ዘሎ ሃገራው መንነት ወይ ቃን እቺ ዓተ ብሄራት ኤርትራውነት ዝባ ስምዒት ናይ ኩሉ ማዓረ 50 አድ ተደራድሎ ዝኽእል ኤርትራውነት ዝብል ክስሙዕ እንተራ ኾይኑ ሁሉ እንቲ እንዳን ቀቢላን ተራገረ ኾይኑ እዚ ትግርኛ ታሃገሮ ኸላሎ ከጥሩ ተሐጥፎ አኽራሉ ስለዚህ ነዚ ትግርኛ ምንታን ከጽንቶ ምንታን ኩዕኑ ስለዚህ ለደ ነዚ ትግርኛ ሓንቲ ማዓት ኸልዑ ላይ አይደልን ወናቱን ተዳ ብዓ ትግርኛ ከዛረብ ጀሚሩ ብዓ ወጣና ትግርኛ ከዛረም ተራፈን በቃ ዘ ትግርኛ ሐጻራም ነውዕ ትጽፊ ስለዘለዎ በቃ አብ ሓንቲ ላይ ተብ ሓንቲ ወርሒው ታሽ ምገብ ነት እንዳን ቀላ ስለዚህ ከምዛ ብዕራን ጫው ረግጻታት ኸይ ኮም ይረግጾ ኸይ ማለት ስለዚህ እንድህር አነዝናቱ ዕላማ ከጥፎ ኾይኑ ነዚ ናይ ትግርኛ ኸልዕሎ ዝዛረበ የብሉን በቃ ስውር ዝኾነ ቃላት ወይ ከዓ ብቐሊ ዘይርዳ ሓድሽ ቃላት እናገበረ ንርሑቅ ገጠራት እናበለ በዚ ከዓ ጃንዳ ወያነ መፅም እናበለ በዚ ከዓ ኣሜሪካ ናይ ዘባና ናይ ደገ ተኸላኸልቲ እናገበረ ነዚ ናይ ትግርኛ ተክበሮ ዘለዎ ከጥፎ ክእል ኣለዎ ነዚ ትግርኛ ከጥፎ ከዓ በቃ ዓድታቱ ክብትነን ክኽእል ኣለዎ ስድራ ቤታቱ ክብትነን ክኽእል ኣለዎ ዓድታቱ ክዕኑን ስድራ ቤታት መርዓን ደርዓን ተሪፉ በቃ ነዚ ትግርኛ ብጥርሑ ሃገራዊ ኣገልግሎት ብናፃ ክሰርሕ ክረምታዊ ማእተት ኣገልግሎት ናበለ ዘይውዳእ ክረምታዊ ማእተት ዘይውዳእ ኩሉ ነገር በቃ ብናፃ ክስርሖ ክክእል ኣለዎ ማለት ናፃ ናስርሕያ ናፃ ሃገር ኣገልግሎት ናፃ ዘይውዳእ ክረምታዊ ማእተት እናገበረ ዓቕሉ ፀቢብዎ ትግርኛ ደመወስኢኑ ንደቁ ዝብላዕ ስተ ንክዳውንቲ ንደቁ ጫማ ክዳውንቲ ድምፃ ስኢኑ በቃ ዓቕሉ ፀቢብዎ ሓፂሩ ከምዝጠፍእ ክገብሮ ክክእል ኣለዎ ማለት ከምዚ ገሩ ከጥፍኦ ስለዘለዎ ነዚ ትግርኛ ሓንቲ መዓልቲ ከልዕሉ ኣይደልን ምክንያቱ ከምዚ ስለዝገበረ ምንታን እዚ ትግርኛ ምንታን ፋሕ ብተን ክብር ስድርኡ ክብተን ዓድታቱ ክገድፍ ዓድታቱ ክዕኑ ስድራ ቤታቱ ክዓኑ ባህሉ ክብርታቱ ክዓኑ ብድሕሪኡ ነዚ ኣዳኺሙ ነዚ ትግርኛ ከየዳኸመ ሒዝዎ ዘሎ ፕሮጀክት ክሰርሖ ስለዘይክእል ነዚ ትግርኛ ከልዕሉ ኣይደልን እዩ ምክንያቱ እንድሕር ኣልዕልዎ ከምዝበርካ ባዕሉ ኣብ ነሱ ፈንጂ ክተክ ስለዝኽእል ማለት እዩ በቃ ንርሑቅ ገጠራ ናበለ ወያነ በዚ መፀትኩም ኣሜሪካ ከምዚ ገበሩ ኣብ ዘባና ከምዚ ገበሮም እጃንዳ ከምዚ ለው ናይ ደገ ዘሳስዩ ነገረ ናገበር ነቲ ህዝቢ በቃ ከም ትማል ዝበሎ ሃንደበት በቃ ወያነ ጠፊኣ ማለት በቃ ቆጠባ ክስራሕ ማለት እዩ ሰላም ክመፅእ ማለት ኮይነን ንገን ነገዳይ ክኸውን ኣይክእልን እዩ ተምሃር ተምሃራይ ክኸውን ኣይክእልን እዩ ርስ ሓረሳይ ክኸውን ኣይክእልን እዩ ምክንያቱ ሕወሓት ኣይኮነት ንዓና ትቃለሰና ወይ ብኣሰና ወይ ከዓ ትጫረተና ብዘባና ሰላም ከዲኣ ዝነበር ህወሓት ኣይኮነትን ወይ ከዓ ጃንዳ ኣይኮነትን እዩ ዝ ጃንዳ መሳርሒት ናይ ዞም ናይ ደገ ናይ ጎባልን ናይ ደገ ኢዱ ስማት ከማ ናይ ጠርፊ ንባዓል ኣሜሪካ ንባዓል እስራኤል ነዘን ናይ ንግዲ ናይ ቀደም ናይ ንግዲ ናይ ህንካን ሃባ ዝነበራ መናግድትና እዩ ማለት ካብኡ ካብቲ ቆጠባ ክፈለና ከሎ እንተርአ ናባን ከብረና ኮይኑ ንትግርኛ ከምፅኦ ትክእል ብዘይ ትግርኛ ክትነግድ ኣይትክእልና ብዘይ ትግርኛ ዝኮነ ኢንዳስትሪ ቴክኖሎጂ ክትተክል ኣይትክእልና ስለዚ ካብዘን በዓል ኣሜሪካ ካብ በዓል እስራኤል ካብ በዓል ምዕረባውያን ፈልዩ ነዚ ትግርኛ ከዓ ክውዕንዎ ክእል ኣለዉ እዚ ስለዝኮነ ነዚ ትግርኛ ከውዕሎ ወይ ከዓ ከብሎ ኣይደልን ጥራሕ በቃ ብዛዕባ ናይ ዘን እንዳን ቀበልናን ከባቢና ሰላም ስለዘይረከበ ንሕና ከዓ ማዓርኦም ማዕር ስለዝኮና በቃ ምስኦም ሰላም እንታን ክንረክብ በቃ ክንሕግዞም ክንክእል ኣለና ዘኤርትራ ከዓኒ በቃ ክትልቀጥ ኣለዋ ክትፍታሕ የብላ በቃ ኣብ 25 ዓመት 30 ዓመት ዝኣክል ጃንዳ ወያነ ኣብ ኢትዮጵያ መዓት ፈንጂ መዓት ገለመሊኦም ዝኮነ ዘለዉ እዚ ንክተኣልዮ ብዙሕ ግዜ ዝወስድ ብዙሕ ሃልኪ ዝወስድ በዚ ብሱዳን ድሕር መፂና እውን ብየመን ጅቡቲ ድሕር ርኢና እውን እስላማዊ ሓይሊ ገይሮም ዝነበሮም ናይ ባህላዊ ኢኮኖሚ ኣጥፊኦሞ እዚ ከዓ ክነኣልዩ ክንሕግዞም ክንክእል ኣለና ስጋብ ሽዑ ግን በቃ እዚ ኤርትራ ክትርገፅ ኣለዋ ክትዕፀ ኣለዋ እዳበለን ነዚ ባህልን ክብታት ናይ ትግርኛ ከዓኑ ክጠፍኡ ከምዘለዎ ዳኣሉ ክገብ ዘለዎ እምበር እንተደኣ ከምዝበልካዮ ብዛዕባ ትግርኛ ክዛርም ተጀሚሩ ባዕሉ ነፍሲ ቅትለት ወይከዓ ባዕሉ ፈንጂ ንነፍሱ ፍጅረላ ስለዝኮነ ኮልዑላ ይደልን እዩ ማለት እዚኣ ሕፅረ ቢለ ምናባት ግዜ ከይንወስድ መታን ሕፅረ ቢለ ክገልፃ ብጣዕሚ ፅቡቅ ሃዊ ሕሸሉ ኣብዚኣ የሕፅረ ቢልካ እንታይ እዩ ትምላእላ ነገር ኣላ እሰያስ መጀመርያ ቅድሚ ናባ ምእታወይ እሰያስ ሓንቲ መዓልቲ ጥራሕ እዩ ትግርኛ ኮይኑ ዝፈልጥ እሰያስ ሓንቲ መዓልቲ ንሳውን ንረብዑ
ሳስ ማሲ ትግርኛ ኾይኑ ዝፈልጥ እንተይልና ዘቅ ትግርኛ ኣብ ህዝባ ጉንባር ተሰሊፎም ተሸኪሞም ዓዲ ክሳዕ ዘእትዎ ብኺዳኖ ክፍሉ እቲ ጅግና ኪዳኖ ክፍሉ ዝቀተለት ጀብሃ እዚ ናይ ትግርኛ ውድብ ኢሉ ኣታ ንሕና ንዕላማና ንሓንቲ ግዜ ትግርኛ ክመስል ኢሉ ምስሊ እየ ዝብዘሎ ሳያስ ትግርኛ ኮይኑ ይፈልጥኒ ምስ ትግርኛ ሓቆን ከብድን እዩ ግን ሓንቲ ግዜ ኣብ ታሪኹ ማለት እዩ ኣብኣ ጥራሕ ብታ ፅሑፍቱ ኣብኣ ጥራሕ ትግርኛ ክመስል ፈት ብድሕሩ ግን ሳያስ ኣብ ዝኾነ ይኹን ኣብ ታሪኹ ናይ ትግርኛ ልብሲ ባህላዊ ልብሲ ለቢሱ ርእይዎ ዝፈልጥ የለን ናይ እንዳን ቀቢላን ግን ዓመት ዓመት መዓት ስእልታት ተምስ ትኽእል እሳያስ ንምንታይ ይኸም ገይሩ እንድሕር ኢልና ግን እሳያስ ዕላሙ ፈልጥ እዩ ኤርታ ኤርትራዊ መንነት እንድሕር ክትህነፅ ኮይና ንትግርኛ ባህሉ እንዳኮስኮስካ ታሪኩ እንዳኮስኮስካ ኤርትራዊ መንነት ታህነፅ ኣይትኽእልና ስለዚ እታ ቀዳመይቲ ክትጥፍኣ ዘለካ ሕጊ እንዳቡ ዓዱ ርስቱ ታሪኹ ካብ መሬት መሬት መንግስቲ እያ ትብል ምሳ እያ ትኸይድ እታ ሕጊ እንዳባ ምጥፋእ ምሳ እያ ትኸይድ እትን ብሙሉን ትን ስድራ ቤትና ትን ገለመናና ብትንቲ ንምባል ምስታ ነሽን ቢልድን እያ ትኸይድ ምክንያቱ እሳያስ እንድሕር ትግርኛ መሲሉ ብትግርኛ ኮቢዕ እዩ እንድሕር ናይ ትግርኛ ፅባቀ ምፅ እዩ ድሕሩ ከዓ ናይ ትግርኛ ታሪክ ኮ ቅድሚ 3,000 ዓመት እዩ እንድሕር ኢሉ ነቲ 3,000 ዓመት ታሪክ ዘለዎ ሕብረተሰብ 61 ይጅምር ወይ ካብ 4ዓታት ታሪክ ኤርትራ ይጅምር ኢልካ ምስቲ ጉዝጉሶ ዘለካን ክልቲኡ ተገራጫዊ ምክንያቱ እሳያስ ታሪክና ካብ 4ዓታት ብረታዊ ቃልስና ሃብሳን ሓደን ኢሉ እዩ ዛንታ ሰሪ ሓደ ናይ ፅንፅዋይ ዛንታ ወልዳ ኣብ ጭው ዝበለ ሃገራዊ ናይ ትግርኛ ብዛዕባ ትግርኛ ሃገር ማለት ቋንቋካ ዝቋንቁ ሃገር ጎበን ሽንጥሮ ናይ ኮነትን ቋንቋካ ዝቋንቁ ባህልካ ዝባሃሉ ትንዕካ ዝመስል ኢሉ ዝምድር ሰብኣይ ኣብ ውድ ሕብራት ሃገሮ ኢሉ ብዛዕባ ሃገራውነቱ ዝዛረብ ሰብኣይን እቲ ምህዝ ኣቢሎ ከይዱ ኣብ ውድ ሕብራት ሃገራት ከይዱ ኤርትራ ናይ እስላምያ 90 ናይ እስላምያ ምስ ሃይለ ስላሴ ኮይኖም ወሪሮምና ኢሉ ዘይሃገሩ ዘይኮነ ኣባይታ ዘየለ ዝሕሱን ሓደ እዮም ብሓንሳብ ዘሎ ሓሪዶም በሊዖም ኢሉ እዮም ዛንታ ፈጢሩ እዚ ከምዚ ዓይነት ዛንታ ፈጢሩ ዝመፀ እሳያስ እንድዕር ትግርኛ መሲሉ ብዛዕባ ትግርኛ ሃገራውነት ተዛሪቡ ከምቲ ሓዊ ፀጋይ ዝበለ ኣብ ሕፀር ዝበለ ባዕልካ ብገዛ ነብስኻ ነብሲ ቅትለት ምፍፃም እዮ እቲ ዋና ነገሩ ግን ሓሳብ ናይ እሳያስን ሃገራውነት ናይ ትግርኛን ኣዝዩ ኣዝዩ ኣብ መንጎ ሃመማን ኣብ መንጎ ሓርማዝ ዘሎ ግድፊ ምክንያቱ እቲ ናይ 3,000 ዓመት ዛንታ ዝሓዘ እሳያስ ክፈጥሮ ዝደሊ ዘሎካ ካብ 61 ናይ 80 ዓመት ወይ ካብ 4 ዓመት ዝብሎ ዘሎ ተመክሮ እዩ ዝብሎ ዘሎ ሕጂ ንሓደ ሓርማዝ ምስ ሓደ ሃመማ ብሚዛን ክተዋዳድሮማ ኣነ ዝሓርማዝቲ ከምዚ ነይሩ ከምዚ ይማፅ ብከምዚ ገጂፍኒ ትብሎኒ ኢካ ምክንያቱ ስለዘሎ ስለዚ እዚኣ ብዛዕባ ትግርኛ ንድዕርና ብዛዕባ እዚ ኣብ መንጎ ናይ ሃመማ ታሪክ ክፈጥር ዝሓሰበ ምስ ክንዲ ሓርማዝ ዝኸውን ስፍሓትን ግጅብን ዘለዎ ታሪክ ንድዕርና ኣመዛዚንካዮ ባዕሉ እሳያስ ክርገፅ እዩ ማለት ሓርማዝ እግሪ ሰድዩ ጨፈቅ ከብሎ እዩ ስለዚ ንሱ ይደልዮኒ እሳያስ ፈንጂ ክተክል ኣይደልኒ እሳያስ እንተኾነ ግን እቲ ፈንጂ ናይ ትግርኛ ኣይሰደዶን ዕድል ኣይገበረን 20 ዓመት 20 ገለን ዓመት ኣታሊሉ ክኸውን ይኽእል እዩ ነቶም ጀጋኑና ነቶም ኣክራናት ኣቦታትና ድምፆም ከይንሰምዕ ሃገራውነቶም ከይንርዳእ ንዓና እንዳደንቆረ ንዕኦም እንዳኣሰረ ከም በዓል ኣቦና ተክአ ሪቃብ ሕፍድ ዝፀሓፈ ሓርበኛታት ኣቦታትና ድምፆም እንዳዓበሰ ድሌታቶምን ሕልምታቶምን እንዳዓበሰ ቶም ሃገራውያን እቲኦም ዛንታ ክኾና ዝኽእሉ ሓቲትናስ እንታይ እዮም ገብሩ ነሮም ኢልና ክንፈልጦም ዝግብኦም ከዓ በዓል ኪዳን ክፍሉ በዓል ጥቁሑ ደጎ በዓል ራእስ ተሰማ በዓል ኩሎም ንበዓል ሃፀይ ዮሃንስ ከዓ ከም ወረር ትርኢካ ነቶም ናይ ትግርኛ ሓርበኛታት ንናቶም ኣበር ፈጢሩሉ ንወልዳኣብ መዓዝ 03 ብእሳያስ ተሰዲድሉ ወልዳኣብ ከምዚ ኢሉ ኤርትራውያን ከይንሰማማዕ ዝሰማሚዕናና ኢሉ እዚ ሰብኣይ እዚ ከምዚ ዝገብር ኢሉ መዓዝ 03 ብኤርትራ ተሰሪሑ ምክንያቱ ወልዳኣብ ታሪኮ ቅተል ነይሩ ራእስ ተሰማ ሞ ካብቲ ክላዓል ዘይድለ እዩ ምክንያቱ ራእስ ተሰማ ክንምልዓል ባታ ሓጎስ ተልዕላ ኣለካ ናይ ክንዓት ታሪክ ዘይብሉ ፍትሽ ተበልካ ምስ ጥልያን ዕሱብ ዝነበረ ንፅልያን መሪሑ ዝመፀ ሃይማኖቱ ይሸጠ ኢልካስ ዛንታ ትፅእነሉ ተሓፍር ሽዑ ባህታ ሓጎሳ ቡካ እንተልካዮስ ምስ በዓል ከቢረ ሕሸነስ ጋር ትብል ትኸውን ተሓፍር ራስ ተሰማይ ቡካ እንተልካዮ ግን እንታይ ብል ነሩ ኢልካ ምስ ፈተሽካ ታሪክ ክተምፅኢካ ኪዳን ክፍሉ ቡካ ኢሉ ንድሕርና ፅኢልካ ታሪክካ እንታይ ገብር ነሩ ኪዳን ክፍሉ እንተልካስ ኣብ መንጎ ክልተ ሓራምስ ኮይኑ ሃገራውነቱ ይዝምር ነይሩ
بزي ناي هايل سلاسي بزي ناي جوهان دادلويو اما كلون كوينو مها ام ناي بعدي ام ناي السودان هاجر كوينو نهاجراو نوتو كن من يغزي بالسبع اينيرو بزعبا هاجراو نوتو حلمون رايو دكو دكو ما تشنكم زغسلو زفل السبع اينيرو يلكا صاو ولا بحال تريتي خاص سمعتك بكا كيران هون غا تعد سلاذ از تاريخ ز زانتا زي ناي تغرين بدفون واتر حقي كنا نا بعلي اردو نافتم فيدلا زهارو سلو نافتم غل انت خينا غدفو አርባት ሐሙሽ ሰዓት ዛሬ ምናው ናይን ወጽሐፍ ስለዝሆና ንሱ ለተም ደቀና በትምርቲ በካሊክረም እቲና ነውሶ ከፍተ ማይሮ ከዓቢ ሱ እቲ ዋና ነገሪ ማለት እቲ ንብትን ካብ ግን ትግርኛ ምላዓል ማለት ንእሳያስን ንእንዳን ቀበላን ባፈሽ ነዚዮም ናይ ሙስሊም ብራዘርሁድ ዘለው ትግርኛ ማለት ነው መርዚ ትግርኛ ነቲ ናይ ባቂ ሰብ ሰብአውነት ዘለው ማዓሪ ስደተኛ ተቀበሉ በቃ ዘና ዓለም ዛዕባ ዲሞክራሲ አሜሪካ ይገበል እዚያ ኣብ ዓለም ዲሞክራሲ ድዕራ 1917 ክፍለ ዘመን ከም ኣምር መሰል ገለዝ ብልመት ሕብረተሰብ ትግርኛ ግን እዚ ሕብረተሰብና ናትና ግን ቅድሚ ሽዓት ዓመታት ስደተኛታት ተቀበሉ ኣብትና ትፍርዓት ክብርታት እትዩ መሰልን ክብርን ዝህብ ሕብረተሰብ እዚ ሕብረተሰብ እዚ ብሙሉ ቋም ዲሞክራሲ ገለ ብሙሉ ዝብል ኣብ ሕግና ቦኸይ ካን ተፈትሽካዮ ቅድሚ ሽዓት እዚያማ ዩኒቨርሲታት ናይ ዓለም ኣብነት ኮይኖም ቀዳሞት ሕጊ ዝፀሓፉ ተባሂሎም ከይዶም ብዛዕባ ሃብቶ ኣቡና ሃብቶ ስሉስተ ዝፈልጡ ነይሮም ምተገረሙ ኣብቲ ዘመን ንሱስ ሕጊ ዝፀሓፈ ከምዚ ዓይነት ነይሩ ምበሉ ግን እንሳ ዝዕፅው ርእሲ ታሪክና ኣብ ዓለም ከይፍለጥ ኣቦታትና ምስ ዓለምን ኣብ ዩኒቨርሲታትን ከይነላልየሉ ብዛንታና ኮሪዕና ብዓድና ተወዳደርቲ ኮይና ከይና ዓቢ ፅቡቅ ገይሩ ክድህከና ሓስቡ ግን ዕንቂፍና እምበር በፍፅም በፍፅም እሳያስ ከውድቀና ዓቕሚ ይነበሮን አይከራንከ ስለዚህ ዛሃገር ዚያሃ ትሱታ ሀገሪያ ማለት ይገነለ ኦኬ በጣም ጽቡቅ ደርጋ ሁተታትና ወዲና አይና ደደና መስለኒ እዚህ ተጋገ እስኪ አብዚያ ንሽተይ ይሕጥር አብልኩም ግዜ ድህር ይሕጥር ድበለ ግዜ ይቦኩም ሓንቲ ሁተላ አብዚያ እሲያስ አብዚ ሕጂ ግዜ ንሃገርናን ህዝብናን ክፈትሖ ቆጠባ ክፈትሖ ክኽእል ዓቅሚ ኣለዎዲ ማሲ ኢሳስ ኣብዚ ሕጂ ግዜ መነዋውሮ ቆጠባ ህዝብን ሃገርን ፎቶሓ ዓምሎ ወልያት ብኒራ ይሕፀር ኣብልኩም ንሽ ባይ ክጅምር ዋላ ብፀ ባላ ጅምር ያሸሎ ኦኬ ብሕፅር ዝበለት ተናኺፍናያ ስለዝኮና ንሕና ውን ግዜ ንወስደልካኒና ሓደ መጀመርያ እስያስ ከምቲ ዓንተበይ ዝበልናዮ ኣምር ናይ ቆጠባ ንድለት ናይ ቆጠባን ኣይነበሩ እዚ ሓደ ዛዕበየን ትንቲናያ ስለዝኮና ምምላስ ኣየድለና ካልኣይ ኤርትራ ዘላቶ ኩነታት ሕጂ ብናይ እስያስ ፖሊስን ስርዓተ ምሕደራን ንቁጠባ ትኸውን ሃገር ኣይኩም ምክንያቱ እቲ ናይ ኤርትራ ባጤርያ ወዲቁ እዩ ንዕኡ ዝኸውን ደገፍ እቲ ፖሊስን ኣትካ እዩ ዝሃንፆ ኣብ ኤርትራ ተኣማኒ መንግስቲ ከይተኸልካ ቁጠባ ናይ ኤርትራ ክተበራብሮ ይትኽእል እዩ ተኣማኒ መንግስቲ ከዓ ንእስያስ ሕጂ ፖሊሲ ሓንፂፁ ብዛዕባ ናይ ቁጠባ ፕሮጀክት ምፅኡ ኣብ ዓለም ተኣማኒ ኮይኑ ቁጠባ ክሃንፅ ዝኽእል ኣይኮነን እስያስ ተኣማኒ ኢሉ ንቁጠባ ክሃንፅ ኣሚኑ ዝኾነ ልቃሕ ድዩ ካልእ ነገራት ክህቦሲ ምስኡ ክሰርሕ ኢሉ ክሓስብሲ ምስ እስያስ ክሰኣል ዝደሊ ክኢላ ምሁር መንግስቲ ናይ ዝዓለም የለን ኣብ ዓለም ዚ ዝተፈንፈነ እንተልዩ ምስ እስያስ በቃ ብዛዕባ ናይ ስደተኛታት ብዛዕባ ገለመለ እንተዘይኮይኑ ምስ እስያስ ከምዚ ክንገብረልካ ስደተኛታት ብመጠኑ ረጋጋ እዮ እዚ ጎልጉሎት ኣጉድሎ እዚ ከምዚ እንተዘይኮይኖም ኢሎም ክዛረብዎ እምበር እስያስ ቁጠባ ክፈፅል ኢሉ ኣሚኑ ምስኡ ክሰርሕ ዝደሊ መንግስቲ ዘይኮነ ምስኡ ክሰኣል ዝደሊ መንግስትታት የለና ብዓል እቲዮም ዘይረብሑ ኣብ ሓንቲ ከተማ ኣብኡ ከም በዓል እዚ ናይ ሶማል ኣብ መቓድሾ ጥራይ ተዓፅዩ ዘሎ ወርሓንቲ ዘይውንን ነታ መቓድሾ ጥራይ ዘመሓድር ከም ኣብይ ካብ ኣዲስ ኣበባ ወፃኢ ሓንቲ ፓወር ዘይብሉ ብታ ኣዲስ ኣበባ ጥራይ ስልጣን ዝሓዘ ከምዚ ናይ ካርቱም ናይ ሱዳን ሕጂ መፅኢ ዘሎ መንግስቲ ቅድሞ ዝነበረ ዕልመራር ምሽርካ ካብ ካርቱም ወፃኢ ስልጣን ዘይብሉ ምክንያቱ ናይተን ሃገራት ፓወር ኣብተን ርእሲ ከተማ ጥራሕን ዝምርኮሳ ካብኡ ወፃኢ ልዕሊ ቁፅፅሮም ምዚኦም እዩ በቃ ዝምድና ክገብር ክሰኣል ወይ ዕደት ክገብር ዝኽእል እስያስ ካብዚ ሓሊፉ ብዛዕባ ቁጠባ ብዓንተቡ ሕልምን ድሌትን ፕሮጀክትን ኣይነበሮን እቲ ዝኸዶ ከይዲ እውን ዋላ እስያስ እንተዝጣዓስ እስያስ ከምኡ ይኮነን እንዲ ግን ዋላ እንተዝጣዓስ እቲ ዝኸድኮ ፈሺለ እንተዝብል በዚ ንሱ ዝፀንሖ ሙሉእ ብሙሉእ ኢኮኖሚ ከተስእ እንተዝደሊ ዝኣምኖ የለን እስያስ እተ ናይ ሃገርና ባጤርያ ናይ ሃገርና ኩሉ እንትና ኣውዲቁዎ እዩ ትሕቲ መሬት ዘቢት እዩ
اسياس ندير زغون عداقه الى خفتا بالوا ذهجر بقى ان بزغبابه ما عليه زي يقول بقى حد حد زورالتي قسم 100 شحنه قفاق بتسحق بزغبابه مرايا ما عليه زي يقول ستاي خوني مال مهناتو حرفت هاجر حجي بزنا اسياس عربي كفر رزق النبره كتطري افريقيا ندق شيء ايتخليني وتزلو قاومات تزلو سرعات تزلو بوليسنا ايتهاجر نعو زدقف ايكون سلازي ናይ ሰያስ ዝኾነ ይኹን ኣብዛ ሃገርና ቁጠባ ከተሳይ ክልን ሕልምን ድሌትን ኣይነበሮን ዓቕምኻ የብሉ እሰያስ ሓንቲ ናቱ ካብዛ ሃገር ምእላይ ጥራሕ ነዚ ናይ ኤርትራ ቁጠባ እሰያስ ጥራይ ይኹን ኣብዚ ናይ እሰያስ ሓሳብ ሒዞም ብስም ኤርትራውነት ተቃውምቲ ኢና ዝብሉ ኣለው ዝኾነ ይኹን ወላ ካልእ መፅኡ መስፍን ይምፃእ ዓንደ ብርሃን ዝበሃላሉ ሓደ ፈሽፋን ይምፃእ ኩሎም መዚኦም ካብ ናይ እስያስ ዝሓይሽ ፖሊሲን ፕሮግራምን የብሎም ስለዚ እዚኦም ዘመሓይሽዎ ቁጠባ ይኹን ፖሊሲ የለን እቲ እንኮ ነዚ ሃገር እዚኣ የዕውዩ ነዚ ሕብረተሰብ ኣብ ዓለም ተወዳዳሪ ክገብሮ ዝኽእል እዚ ማሕበር ኣሕዋት ጋ እዚኣ ንጠ ስለምንታይ ነቲ ናይቲ ሃገር ብምሉእ ፀገማት ተረድዩ መፍትሒ ዘቐመጠ እዩ መፍትሒ ዘቐመጠ ጥራሕ ዘይኮነ እቲ ፖሊስ ናቱ እቲ ፕሮጀክት ናይቲ ምንቅስቃስ ብዓብዩ ናይ ቁጠባ ፕሮጀክት ክብገስ ከሎ እሳያስ ክብገስ ከሎ ነሽን ቢልድን ኢሉ ተተበጊሱ ኣጋዝያን ክብገስ ከሎ ግን እቲ ፕሮጀክት ብዓብዩ ብዛዕባ ኢንዱስትሪን ብዛዕባ ቴክኖሎጂን ዝሓንፀፀ ፕሮግራም ንዑ ኣዋሪዱ ንዑ ዝኾኑ መራሕቲ ኣዳልዩ ምስ መን ይሰርሕ ፖሊሲ ናይ ደገ ፖሊሱ ኣነፂሩ ውሽጣዊ ፖሊሱ ኣነፂሩ ዝተበገሰ ምንቅስቃስ ነዚ ሃገር ኣብዚ ዓለም ተወዳደር ክገብራ ዝኽእል ምንቅስቃስ እንኮ ማሕበር ኣሕዋታ ጋዝያን ጥራሕ ካብኡ ወፃኢ እትረፍ እሰያስ ዋላ እዞም ኣብ ደገ ፈንጠርጠር ዝብሉ ዓዲ ኣትውን እንዲኦም በዚ ፈንጠርጠር ዝብልዎ ዘሎ ግን ዋላ ንስቶም ውን እንተኾኑ ብዛዕባ ፖሊስ ናይ ቁጠባ ይኹን የብሎምን ካብ እሰያስ ከዓ ዝፈሊ የብሎምን ምክንያቱ ክልቲኦም ሓደ ስለዝኾኑ ንምባል ይቀኒአለ ብጣዕሚ ፅቡቅ ሓዊሕሸሉ ሓውፀጋ ኣብዚኣ ንእሽተ ይሕፀር ኣቢልካ ትምላእላ ነገር እንታይ ኣላ ዳርጋ ግዜ ከማን ንዊሕ ክኸይድና ኣለና ንእሽተ ትምላእላ ኦኬ ጆኒ ኣነለ ክትባሃል ኩሉ ኢልዎ እዩ ዋላ ሓንቲ ስለክዛረብ ስለዘለኒ ክዛረብ እምበር መጀመርያ ኢሳያስ ብዛዕባ ቁጠባ እንዶ የብሉን ብዛዕባ ዕላማ ናይ ቁጠባ ከ ይብሉ ንሱ ቁጠባ ድሕሪ ሰለስተ ወረዶ ክንሰርሖ ኢና እዚ ድሕሪ ሰለስተ ወረዶ ክሰርሖ ዓለም ከመይ ኣክትኮን ሽዑ ዝግዋና ማለት እዩ ስለዚ ዋላ እውን ከም ትሕሸሉ ዝበሎ ተጣዒሱ በቃ እዚ ናይ ትግርኛ ሃገራውነት ተጥፊኢካ ሕጂ እዚ ኩሉ ገዲፋ ኤርትራውነት ገዲፋ ቆጠባ ከምትሳ እዩ ንዝናይ ትግርኛ ሃገራውነት ጌርካ ምስራሕ እዩ ኢሉ እንተዝጠዓስ እንተዘብር እውን ንዚ ቆጠባ ናይ ኤርትራ ከምዚ ሕጂ ዘለዎ ከተስ ኣይክእል ምክንያቱ ከም ዝነበረ ናይ ህዝባዊ ግንባር ሜዳ ኮይኑ ዝሰርሐን ናይ ፋብሪካ ጥሩ ዝደን ዋላ ፋብሪካ ናይ ገለድ ናይ ገለድ ምሉ እንተን ህዝባዊ ግንባር ዝሰርሐን ውን ዕኒወን ካላ ዕኒወን ደገና እተን ካብ ህዝብና ግብሪ ንጉስ እንዳከፈለ ዝእክበን ኩለን ነቶም እንዳ ካብ ምብራቅ ሱዳን ዝመፁ ካብ ሰማት ዝመፁ እንዳንቀቢላን ብፅሩሕ ብናፃ ትምህርቲ ገለና ገበረ ናብኡ ኩሉ ናወፊዎን ንዕኡ ንገዛ ርእሱ ሂወቶ ክከላክል ናይ ፀታና ገበረ ኩሉ ገንዘባ ወፅፊዎ እዩ ከምኡውን ናይ ኣምሓራ ሜድያና ገበረ ኩሉ ትገንዘብ ዋ ሓንቲ ባይታ ፅብ ከተሶ ኣይክእልን እንተ ነዚ ቆጠባ ክተተስብ ንሕርአ ኮንካ ከዓኒ ደቂ ከምዚ ሕሸሉ ዝበፀንሐ ዚ ናይ ትግርኛ ሃገራውነት ኣተሲኢካ ኣባራቢካ ናብ ዝቀይሕ ባሕሪ ኢካ ክትምፅ ዘለካ ማለት እዩ ናብ ዝቀይሕ ባሕሪ መፅኢካ ከዓ ኣብኡ ቴክኖሎጂ ኢንዳስትሪ ሳይነሳዊ መንገዲ ዝመሓደር ክተክል ክትክእል ኣለካ እዚ ክተክል ከዓ ዓቕሚ ክህልወካ ክክእል ኣለዎ ቆጠባ ክህልወካ ክክእል ኣለዎ ቆጠባ ከዓ በቃ ንድሕር ግዜ ይብልካ ዘረቅሓካ ክትረክብ ኣለካ ዘረቅሓካ ክትረክብ ንሕር ከን ከዓ ተኣማኒ ክኮን ኣለካ ስለዚ ኢሳያስ ግን በቃ ከምዚ ሕጂ ንዝገልፆ ፀንሓ ኢሳያስ እትረፍ ክእመን እትረፍ ንዕኡ ንኢሳያስ ኣሚኖም ገንዘብ ክህብዎ ምስኡ ኮፍ ኢሎም ነዛ ስእሊ ከምዛ ሓውሸ ዝነበረ ስእሊ ንክሰኣሉ ዝደፍሩ ዩ ኣለዉ ከም መንግስቲ ኣሎ ኢሎም ክደፍርዎ ዝኽእሉ ዋላ ሓደ የለን ስለዚ ብመሰረት እውን ትሕቲ መሬት ተቐቢሉ ዘሎ ቆጠባ ኢሳያስ ኣይኮነን ካልእ ከተስእ ስለዘይክእል ነዚ ከዓ ክኣምንዎ ስለዘይክእሉ ከምዛ ሓውሸሉ ዝብላ ፀንሐ ማሕበር ሕዋት ጋዝያን ብዛዕባ ነዚ ናይ ትግርኛ ኣበራቢሩ ሃገራውነት ኣበራቢሩ ብርኪ ፈጢሩ ምስ በዓል እስራኤል ምስ በዓል ኤሮፓ ምስም ከምኡ ሓደ ሃገራዊ መንነት ሓደ ናይ መፃኢ ረአ ዘለዎ ናይ ሓባ ስጋ ዘለና ከም በዓል እስራኤል ኮንካ በቃ ረብሓኩም እዚ ረብሓ ኣለና እዚ ከዓ ረብሓ ኣለና እዚ ከዓ ውሰዱ በዚ ኢካ እዚኡ ከምፀ ዝክእል ምንቅስቃስ ናይ ማሕበር ሕዋት ጋዝያ እምበር ኢሳያስ ነዚ ተቐቢሉ ዘሎ ክፍሕሮ ኣይኸውኑን ኣይከኣልን እዩ ምክንያቱ ከምዚ ሕጂ ዝብላካ ፀናሕና ኣይኮነን
ያዘ አሚን ሆራቁ ሐሲ መስኡል ከምሰብደው ክሳሪ ኮነን አፍጡ ደውኩም ዝደል ሰብየ ሰያስ ትላዕታስም ወኸልዕላ ኸሰም ዓድለዲ ዝኾነ ናይ ሃገ መርሒ ረም ዝብሎ ከምበዓል ኣቢ ከምበዓል ዘምናይ ሽበራ ዝብሎም በዓሉ ዘምና ኣብ ዘሎ መሻርናቱ ኣብ ዕንክል ትብል ዕንክል ናብላ ኣብ ተቐቢሩ ምስ ቆጠባይ ክቕበል ኮይኑ ከልዕላ ይክእልኒ ማለት እዩ። ስለዚ ግዜ ኣንሕና ኣለና መስለና ከይበርዕልካ ይቀኒር። ኦኬ ብጣዕሚ ፅቡቅ ሓዊሕሸሉ ሓዊ ፀጋይ ግዜና ክብልኩም ብምምፃኹም ኣዝና ነመስግን። ካልእ መዓልቲ ስጋብ ብምምፃኩም ብጣዕሚ ነመስግን። ሰላም ሰላም ክብራት ስለምንታይን ንምንታይን ዕላማ እዩ ሃንደበት ኢሳያስ ኣፈወርቂ ካለ መሕተት ገይሩ ዝብል ዛዕባ ኣብዚ ወዲና ኣለና። ብካልእ መዓልቲ ካልእ ኣርስቲ ስጋብ ንረኽብ። ሰናይ ቅነ ሰሰናይ ናኹም።